بايتمتوني بلولاي عمق بحري حصاري رئن يدرسنا فخري وآخر زيت منزشن اندوازا وقا قفلا ديتتامي مكانزا تاكم حجي ستتالا ملك بيني يا زبيلي قلف يا ميتا قلف يوريتنا حدق ولا اسمرا زركب الصلينا البيب الاتقلال الان عيلي المزمان كبيد موزناتك زقم بيد مكي زرق أبانا عيبت إذنا إزناتي عمبابا يلا لا كريبا ورماي رساس يلا لا كريبا ناطق خون قويت حاريني سبيت عقلك من زعقني أنا بدامي الله حسفقنا سبعقي بلون كفلا دينا نسا مالي كبرتي زامد راويت جنتي بطبع بجخو كم زاد بلادي أفضراوي علمي من يوربيو أبتني يستاح مرك المئة دفئي بالكندا زحام الله تموتي كم أملي كم تأملي نسايا والولي نسايا والولي نسايا والولي نسايا قزقزي وشنو لسا مالي كبرتي زامد راويت جنتي كبت صواب جخو كم تطول عليك أفضراوي علمي من يرميو أبتني ستاح ملك المئة دفئي بالكندا قولنا إذا أجري انكم بخنيا زمن باري نسايا والولي نسايا والولي نسايا والولي نسايا قزقزي سلام تخطاتلتي نايزي channel كما يتخونون تبوكت كونو ناي وطر تمليتنان بحقنانيو لومون كم وطرو أقد داسي مدب حزنا لكم دبخيلنا لنا سامو داتا نايز مدب مسانا كتصنحو بخبرنا قدمكم نايلو مارستي كم وطرو كم every day نقبرو كم نفسه كف معلت نقبرو تزبالة حبريتا زلو نبلو على نابي نايد رجالة today انتاي قبرالو نابي قلت يزخيو زلو نخلو قرقويرنا فتشنا أتصارينا صوميقنا الجباء نبلوكم علينا هاتكم قد دما لايك ناقبركم أبتي كرم زقبو كوسق زقبو كمون نغفيتا زقبو نادا زقبو كم زي مسلوكم رؤيتو مقدافة تقدفو نابلنا لايك قبورو إنا نازخ آخرنا أبتي مسات مدبنا خناتينا The world is changing and this is why attack NATO within just a few weeks. Well, the United States now seems to think so. Details of new intelligence reports have been outlined in this article by the Wall Street Journal. It says Russia's President Vladimir Putin could test NATO's resolve with a limited that is indicating Russian President Vladimir Putin could try to test NATO's unity with a limited attack on a NATO allied country. The assessments warn that Russia could conduct a small-scale incursion or a cyber attack designed to test NATO's commitment to Article 5. Article 5 states that an attack on one member is an attack on all. Joining me. All right. This could be the next big thing. تزغصل عبنجر كون زخل زبحال زلنا ويحوان بتيورتات كجبرت أنا جرما بول ستريت جورنال زبحال وجه إلا مالتي. تايم زبل زلوا راشا نيتو كتفتنو تخيليا زمالة دما راشا ناب هجرات نيتو كتحرم تخيليا زخا نشتي متقعتا بحنت هجر حريمة قبر ملسنا نيتو كتفتنو نيتو انت عينت قبر ملسك قبر كم زغل كتفتنيا يبلو نيتو مالتها مالتيو كدان نايتن تفلالي هجرات إسرائيل شوعتن دين ثلاثة زخون هجرات أوروبا أمريكان كندا مالتيو نحنت تحريم كانوا كلن كم زهرهم كاي ويكا حنت تحريم كم سكولن تواقع كم زل خاز مسلنا قريو نيتو تبلك على صبوا غيركم حزوا صنهيلنا كرياينا اسلاماو نيتو زبحال ون حدش كونسبت نسمع سلازلنا سو فلاديمير بوتين
ክፍትነና ይኽእል እዩ ክሃርመና ይኽእል እዩ ናብቲ ኩናት ክወስደና ይኽእል እዮም ዝብሉ ዘለዉ is this real ክኸውን ዝኽእል ድዩ ክፍትኖ ይኽእል ድዩ ዶናልድ ትራምፕ ንሓንቲ ጫቑት ናይ ኔቶ ሃገር ክሃርም what is the benefit እንታይ ረብሓ ክህልዎ እቲ ኩናት ካብ ዩክሬን ወፂኡ ናብ ኔቶ ገፁ እንድሕር ከይዱስ እንታይ ፑቲን ክረብሓሉ ዝኽእል መልእኽቲ ከመሓላልፍ እዩ መጀመርያ እቲ ኩናት ኩሉ እዚ ዝብልኹም ዘለዉ ቁንጭል ኣቢሎም እዮም ሓበሬታ ዝብኹም ኣብዚያ ቻነል ንገብሮ እንታይ እዩ the bigger picture እቲ ክሓብእዎ ዝፍትኑ ንምንታይ እዩ እዚ ኩናት እዚ እዚ ዘረባ እዚ ስለምንታይ ዘሎ ዘሎ ናብ ዩክሬን ኢኻ ትመለስ ተሓቂ ኣብ ዩክሬን እዩ ዘሎ War, the Russia-Ukraine war is also standing at a defining juncture. While Ukraine's President Volodymyr Zelensky has repeatedly projected to his Western allies that Ukraine holds the initiative, the developments on the ground telling a far more different story, it seems. Russian forces are pressing from multiple directions. The Black Sea has turned into a major choke point, while Russia has completely dominated the skies over Odessa. Amid all of this, Kiev is once again appealing for more Patriot air defense systems. Let's just break this down for you. Okay, now hold this line. እንታይ እዮም ዝብሉና ዘሎ ኔቶ ሃገር ፑቲን ሓንቲ ናይ ኔቶ ሃገር ሃሪሙ ነቲ ኩናት ናብ ኔቶ ገፁ ከስፍሖ ይደሊ ኣለዎ ይብሉና ኣሎ እቶም ናይ ኤውሮፓ ዎል ስትሪት ጆርናል ዘውፅኡ ሓበሬታ ምስጢራዊ ሓበሬታ ዝወፀ ስለያ ናይ ኣሜሪካ ዝበሎ ኢኻ ዩኤስ ኢንቴል ናይ ዩኤስ ኣሜሪካ ስለያዊ ሓበሬታ ብመንገዲ ዎል ስትሪት ጆርናል ወፂኡ ዝበሃል ዘሎ ነታ ሳንቲም ግምጥል ኣቢልና ናብ ኣብ ባይታ ዘሎ ኩነታት ናይ ዩክሬን ተረኣና ድማ ዩክሬን ኣብ ሓደገኛ ደረጃ በፂሓላ ይብሉና ኣሎ ሚድያ እንታይ ይብለና ኣሎ ዩክሬን ብድሮናት ጌራ ውሽጢ ራሻ ተጥቃዓላ ንራሻ ጨናኒቓቶ ንፑቲን ኣፃቕሉ ፅቢባትሉ እናበለ እዩ ፕሮፓጋንዳ ዝገብር ዘሎ እቲ ኩናት ግን ኣብ ባይታ እዩ ዝካየድ ዘሎ ኣብቲ ቅድመ ግንባር ዝበሃል ዘሎ ድማ ዩክሬን ኣብ ከቢድ ሽግር ወዲቓላ እቲ ከቢድ ሽግር ድማ ኣሜሪካ እውን ከተጥሕና ዘይትኽእል ዓይነት ግብረ ሽግር ምዃኑ ብተደጋጋሚ ገሊፅናልኩም ኣለና I explained this in multiple times with Russia. So, መጀመርያ እቲ ዓውደ ኩናት ረይዎ ዩክሬን ክትብላዕ ከም ትኽእል ይረአ ኣሎ እዚ ኦዴሳ ዝበሃል ወይ ካዚ ናይ ብላክ ሲ ገማገም ባሕር ናይ ዩክሬን ጠቕላላ ክትበትኮ ቀሪባላ ራሻ በቲ ምብራቕ ናይ ዩክሬን ጠቕላላ እናደፈት ትመፅእ ኣላ እቲ ናይ ዩክሬን ምጭባጥ ድማ እናዓብየ ይመፅእ ኣሎ እዚ ኩሉ ድሮናት ናብ ውሽጢ ራሻ ዝትኮስ ዘሎ ኣብ ቅድመ ግንባራት ነጥበ መቐይሮ ክቕይር ዝኽእል ተዝኸውን ነይሩ ኣብቲ ፍሮንት ላይንስ ወይ ካብቲ ግንባር ተጠቀመሉ ነይሮም ግን ኣብኡ ለውጢ የብሉ ስለዚ ንራሻ ኣብ ውሽጢ ኣቕሊ ፅበት ክትፈጥረሉ ትኽእል መንገዲ ምፍታን ሓይሽ ዋላ እውን ዩክሬን ተተሳዕረት እትኖም ኔቶ ወይ ኣሜሪካ እንታይ ይብላ ኣሎ ንራሻ ብቁጠባ ኣዳኽምዋ مسعركم يترفني ولا كنت موتون تخلو تخل جن نراشا تكنولوجيا ناتا عقم ناتا إندستري ناتا نيندادي قالنا أدخ موات صبغيركم شعوت علامة نراشا تخيل كخسارة أنت ذيك الكاجن كتدخمان لك زبل زرباي كل زربا زدما لما انتهي مدام تاي دم تزلو يوكرين تموت سلازلا اتنيتو زبال يدو تتخينو مخنيات كدلك خلالو نيوكرين تخيلاتيو كزري لك اتيكلني مخنياتو كم زبال لين يوكرين أكال نيتو أيكونت سنتاي كقبرلو راشا حنت هاجر ناي أبال نيتو حريما زبل فولس فلاك بعلم حريما ممكن نقوليهم كن منجي تفتينيو بعلم حريما نيتو تحريمو سلزي نيتو قبر ملت كبيلهم نيتو نابراشا جز كوينات كقبري الخول ناو قدمي كل تعمد كم زيك زاربكم كلهم بتعبين عن فرق نير مخنيات جيروم نيتو نابراشا جز كوينات كقبري خول يوم لبلينا لومي إذن أجرزي insanity تسلالت راي كونزغل واي أمريكان إيران هيكالتنا الله أمريكان إسرائيل كلت يوم تزاريوم إيران هيكالنا الله I will show you why أب يوكرين أب قدينا إيران كنا من تاي تسعيرهم ينسحبوا خمسة لو سلمتاي أطوار سلتودي تي عبي جنرال أمريكا دونالد ترامب محضر أفرام ما هذا ممكن دلنا بزخون يقوم من قد كبيران نوصل كلا لنا إلو ملقط محل الفهم زليزن كرسلو because there is no other way كالي أمارة سبوت هذا راس قمت كما تزغل لو تي أبدو كنتاتنا إيران يلا إذا مالت نيران نازيو relative لنشتي حقر كسر تزيكي الكا كسر ديكي الكا تسعير كاتوز انت اللغة what do you think how do you think إن راشا كسر الكا تحسب زي اللغة because Russia has another variable Russia بس إيران زمدنا زي الوطرة دي كونس another very powerful support in Russia comes علينا قرانو so again أتعازوا إذا كنا تعتزي they're just faking it نيتو بزي أمريكا ترقم زي بلو paper tiger يزبال أمريكا أوصي خط نيتو زبال ترقم يبلو أمين تحرنيتو تزعبي هاجر زبال وتهدراو تركو دمام زكينات كأتي كورن حالي كالوت من يومتهم حيالا زبالو you can say England حدا جنبار كمان كحزغل صراويت يبلون يمزقلو توم زخلوا مالي تفلتوا
and then come to France نيشتا لوجن they don't wanna ኣብ ኣፍሪቃ ኣጀንዳኦም ዘሎ እምበር ኣብ ከይዶም ክዋግሉን ግንባር ክስዕሩሉን ዝኽእሉ መንገዲ የለን ካብ ጥንቲ እውን ኣይነበረን ናፖሊዮናቶም በሎም ወላ ካልኦም ኩሎም ኣብ ራሻ ከይዶም እዮም ዝሰዕሩ ነይሮም so there is no they don't have any history ናብ ራሻ ከይዶም ዝሰዕርዎ and then you have Germany well German በፍጹም ዝከኣል ኣይኮነን ካልኦት ዳኣመን ኣሎ እንተልካኒ ፖላንድ ክትብል ትኽእል ኢኻ maybe ካልኦት ትርጉም የለን you can say Belgium or Netherlands I mean ሰራዊት ንምዃኑ ከለዎም ድዩ እተን ኖርዲክስ ዝሓሸ ፊንላንድ ስዊድን and ኖርዌይ ዝሓን እዮም ሶም ኩላቶም ውትድርና ኣለዎም እዩ ነፍሶም ከከላኸሉ ዝኽእሉ እዮም but I cannot say that ናብ ራሻ ከይዶም ወራር ገይሮም ለውጢ ከምፂ እዮም ክብሎም ኣይከኣልን ስለዚ እንታይ ማለት እዩ እዚ እዛ ጉዳይ እዚኣ ብሓይሊ ራሻ ትዕብልሎም ስለ ዘላ they have to create some sort of ገለ ነገር ናራቲቭ ክፈጥሩሎም ናብ ኔቶ ገፁ ይኸይድ ኣሎ ዝብል ኩናት እስከ how serious is this? What does this assessment tell us specifically about what Putin might be planning? Yeah, Jake, it effectively lays out that there's a window of time where Vladimir Putin believes he could test and see how much he can get away with effectively as far as encroaching on NATO territory, challenging the member states to their commitment to Article 5 to defend an attack against one is an attack against all. And that is really predicated on this idea that U.S. officials and NATO officials believe that Putin is growing frustrated by taking serious losses in the war with Ukraine and could move to shift his tactic by focusing on NATO in particular. He does see potentially an opportunity here. Okay, I mean, أتم سبات أتسبنا عند سمع زلوس كان دو تماماً دون قرنجرهم ده حسبه إليه ده حسباني. سلامتاي بوتين أب يوكرين كبي سعرات قتي موصل زلوا نتقينات نبني تجوز وكس قريب له. ني يوكرين بينا خلان تزي كيلو بيناي calculation نتقينات مستعبية ني تغير واقع وزخل. I mean تزربان عطوسي logic كلف لو الله أي سرحنيا. يوكرين بينا تسعر لا تبل ندحر لغا بينا يكون يوكرين بمولو تنيتا ولو بسراويتنا يوكرين بمريتنا يوكرين جريز واقع زلو عند عرمس يوكرين زلو كنا زي عوتلو زلو غينو تعي رأس زلو على كم بوتين دمازيو سمارت سب مخانيد فلت كما يجيرو نامني تجوز كو قبر زغلت كوينا هذا نشتيت ولا دلغ انت ديس اركا ميجر كنا بعبقص كتخي مجمريا انا تدخلي خا تقبر زلك من الباتكم مزقبر ابن تخينو تراي نشنكس ارزي كاله نفانوخس ارزي كاله ናብ ካልኦት ድማ ጣጠር ዘሎ ከም ኣቤ ዓይነት ሃውታትያ ወይ ከዓ ርእሱ ፋሕ ዝበሎ ሰብ ተኮይኑ ጥራይ ከም ዝገብር it's like that ስለዚ ፑቲን he knows እንታይ ክገብሩ ይፍትኑ ከም ዘሎ ተደጋጋሚ ተዛሪቡ እዩ ኔቶ ናብቲ ኩናት ክኣቱ ይደልዩ ክኣቱ ዘይከኣለ ስለዘይደሊ ይኩን ዓቕሚ ስለዘይብሉ ብዓቕሙ ስለዘይተኣማምን እዩ ዘይኣቱ ዘሎ but they want to create this narrative ከምዚ ዘረባ ክገብርዎ ከም ዝኽእሉ ክኣቱ ከም ዝኽእሉ ዝመስል ዘረባ ብምግባር ፍርህ ክፈጥሩ እዮም ዝፍትኑ ዘለዉ ስለዚ again expect something unexpected ኣብዚ ዘይተጸበናዮ ነገር ከጋጥም ከም ዝኽእል መገማት የደሊ ዩክሬን ጠቕላላ ኢዳ ክትመቡ ጌራ ክትመውት ስቂሎም ክርእዩ ይክእሉን እዮም at least they're going to try something ገለ ነገር ክፍትኑ እዮም እቲ ዝፍትንዎ ዘሎ ክኾነሎም እንዲ ኣይኮነሎምን ንግዜ ክንገጥፎ ኢና ምክንያቱ ኣብ ፕሪጃጅመንት ክወሃቦ ዝኽእል ኣይኮነን ኣቐዲምካ ናትካ ተሽሙ ተብሎ ኣይኮነን ግን ብሓፈሻ እቲ ንሳቶም ዝብልዎ ዘሎ ናብ ብዙሕ ነገራት ክትመን ዝኽእል እዩ እስከ እቲ ኣርቲክል እንታይ ዝብል sending unmarked armed groups to occupy territory to a limited incursion on the alliance's eastern flank. The time frame for any move by Russia is estimated to happen between this fall and the year 2029. That's so ትኩናት ከጋጥም ዝኽእል ገለ ክፋል ናቶም መጥቃዕቲ ክገብረሉ ዝኽእል ካብ ሕጂ ዝመፁ ዘሎ ዋርሕ ጀሚርካ ክሳብ 2029 እዮም ዝብሉ ዘለዉ 2029 ዓመት ደርሱ ፅቡቅ ጌርኩም ዘኪርኩማ ጀርመን ንምስ ራሻ ንክዋጋእ ሰራዊት ናቶም ክሳብ ኔቶ ማለት እዩ ሰራዊት ናቱ ብ2019 ምስ ራሻ ንክዋጋእ ክዳለ ከም ዘሎ ተዛሪቦም እዮም ክንደይ ግዜ ምሰልኩም እዮም ስለዚ it's not that Putin is seeking to have war ወይካ ኩናት ምሶም ክገብር ይፅዕር ኣሎ ዘይኮነስ ንሳቶም ውግእ ንክገብሩ ኣጀንዳ የዳልዉ ከም ዘለዉ ምግንዛብ የድሊ so these are going to be the things ኣብ ቅድሜና ተገቲሮም ዘሎ ፍላይ ኣብዚ ምዕራባዊ ዓለም ዘለና this is not going to be like full in the Middle East and new reports of rapidly depleting stockpiles of U.S. missiles. Also to think about, what could an attack look like? Could Russia already be sending warning signals? Consider this, the discovery of a drone carrying explosives at Leipzig airport this week. Now, not yet directly linked to Moscow by authorities, but an incident that Germany's interior minister said was being treated as part of a professional hybrid threat scenario, marking what he called, quote, a new level of danger for Germany. Russia's Berlin. ካልእ ዝኾነ ኣብ ጀርመን ኣብ ሓደ ኤርፖርት ሓደ ድሮን ከም ዝተንቀሳቐሰ እዮም ዝነግሩ ዘለዉ and
this is going to be another form of hybrid warfare بحال ببزع መንገድ ክፈታተኑ ምዃኖም እዮም ዝነገሩ ዘለዉ and I think Europe is in a very difficult situation. Europa, I think hey guys, I haven't said this. እዛ ቪድዮ እዚኣ ካብ ገለ ክፋል ናይ ኣፍሪካ ዝገብራ ዘለኹ ኣብ ሓድሽ ስቱድዮ ናትና ማለት እዩ ስለምንታይ ክንደይ ግዜ ተዛሪበኩም እየ sometimes we need to figure out እቲ ኩነታት ወላዳ ኣብ ኮንፈረንስ ናይ ኤሮጳ ስለ ዘለና እምበር ኣፍሪካ እውን ካብኡ ሓይሽ ኢለ ኣይኮንኩን ግን እዚ ኩነታት ዘተኣማምን ኣይኮነን ኣፍሪካ ግዒዘ ይብለኩም ኣለኹን ግን ኣይ ንክፍትኖ ኢለ ኣብ ገለ መገሻ ገይረ ኣለኹ እንታይ ንኽብለኩም ኢለ sometimes it makes you think እቲ ኩነታት ክንምንታይ እናተቀያየረ ይኸይድ ከም ዘሎ ክንምንታይ ኤሮጳ ኣነ ክመፅእ ከለኹ ምስ ተወሰነ ዓመታት ኤሮጳ ውግእ ዘጋጥመሉ ቦታ ይነበረ ኤሮጳ ማለት the ultimate ሰላም ናይ መወዳእታ ሰላምን ርግዓትን ተስተማቕረሉ ቦታ እዩ ነይሩ ሎሚ ኤሮጳ ማለት ዝዓበየ ኩናት ቀንዲ ሓደገኛ ኢቭን ኒኩለራዊ ኩናት ከጋጥመሉ ዝኽእል ባይታ ይኮይኑ ዘሎ ንዛረቦ ዘለና the highest level of ሓደጋ እዩ ኔቶ ምስ ራሽያ ክገጥም ማለታይ ማለት እዩ I mean ካብዚ ዓቢ ኩናት ክህሉ ይክእልኒ probably ካብዚ ዓቢ ክኸውን ዝኽእል ኣሜሪካ ምስ ቻይና ክትዋጋእ ትኾይና እዩ so ኣሜሪካ ድማ ኣብ critical level ናይቲ ኣፅዋራ ደረጃ ኣብ ትሑት ደረጃ በፅሒ ስለ ዘሎ እዚ ኩነታት ዝናበይ ክኸይድ ይኽእል ቀሲልና ክንሪኦ ኢና ሓደ ግዜ እንታይ ኢለ ነይረ ወይ ኣብ ዝተፈላለየ ኣጋጣሚ ናይ ሓደ ሰብ ሽግር ንኻልእ ሰብ ፀጋ ክኸውን ይኽእል እዩ ተርዲኻኒ ናይ ሓደ ሰብ ጓሓፍ ናይቲ ካልእ ሰብ ትሬዠር ሃብቲ ክኸውን ይኽእል እዩ እንታይ ማለት እዩ እዚ ኩሉ ኩናት ዘባጭዎ ዘሎ ንዓለም ሓንቲ ሃገር ኣበና ትረብሕ ከም ዘላ መን ከምኡ ኢሉ መስለኩም ብሉምበርግ ዝበሃል ናይ ኣሜሪካ ሚድያ መን እያ እዛ ሃገር እዚኣ ኣነ ስግረሜ ሳጓና እያ እሳት ሃገር It's a bit of an enigma. A sealed-off society on the doorstep of a global superpower. A minuscule economy, but a nuclear arsenal that commands global attention. And despite a mountain of international sanctions designed to crush it, the Kim regime has begun to thrive. The entire North Korean government is in stronger position than at any point over the last 35 years. Following a brief surge in 2016, crippling UN sanctions and pandemic lockdowns sent the economy into a prolonged slump. But by 20... Country was a long. This is a historic development. ታሪኻዊ ፍጻሜ ኢና ንርኢ ዘለና እንታይ እዮም ዝብሉ ዘሎ ሰሜን ኮርያ ካልአይቲ ሽምና ኤርትራ ሰሜን ኮርያ ናይ ኣፍሪካ እዮም ዝብሉ ዘሎ ባይ ዘ ወይ ሰሜን ኮርያ እቲ ኢኮኖሚ ትራንስፎርም ይገብር ኣሎ ስለዚ ሰሜን ኮርያ ዝብል ፀርፊ ከም ፀርፊ ዝጥቀምሉ ዝነበሩ ምስ ግዜ ክቕየር ምዃኑ ክትፈልጡ እዮም ክንፈልጥ ኣለና ሰሜን ኮርያ ዴቨሎፕ ይገብር ኣሎ እዩ ዝበሃል ዘሎ መን እዩ ዝብሎ ዘሎ ናይ ኣሜሪካ ሚድያ ኣሜሪካ ሰሜን ኮርያ ትመውት ኣላ ኣኺልዋ ተቐቢፃ ክብል እዩ ዝብል ቅድም ሰሜን ኮርያ ትቕየር ከም ዘላ ግን ሕጂ ክዛረቡ ጀሚሮም ኣለዉ እዚ ኩነታት እዚ ቁጠባናቶም ረይቦ ቁሩብ ትለያ 2016 ተስፋ ምስ ገበረ መዓት ገዳታት ወሲኾምሉ ከም ትሪእዎ ዘለኹም ናብ ታሕቲ ውርዮም ነይሮም and then ካብ 2023 ጀሚሩ ቁጠባ ረይቦ መሊሱ ክዓቢ ጀሚሩ ኣሎ እንታይ እቲ ምክንያት 2023 እንታይ ተጀሚሩ ኩናት ናይ ራሽያ ንዩክሬንን ኩናት ንኻልኦት ዕንወት ክኸውን ከሎ ንሰሜን ኮርያ ግን ዝበለፀ ብልጫ ይኮይኑ their economy is growing thriving يوم زلوا زلوا أتي عبيد كمان normal يكونن very very vibrant زخون economy نكهانسي جبرا مالله سلمتاي I think it is زلوا زلوا تتسمعهم جرمنا أنا سيتايم زيد has the potential to be a much larger threat. If the world once viewed Kim Jong-un as the lonely dictator of a hermit kingdom, his recent schedule tells a very different story. This is an amazing comeback story for leader Kim Jong-un. You're seeing him more powerful. His newfound هجي سمين كوريا country was a long the economy is really thriving يوم زبل was a local there دارجا I don't know where is this obsession زين أجرم سمين كوريا أركخ جبر سلوز دليل زلوا زبل was a lodi ولا أنتاي تتجاجامي ب China was زلوا زينا ب نيراشا ميديا دوت كم ما بنا أمريكا زوت تمساسال زينا كابسلة ستيرو مامتي لك مالو بزي channel قط أبانا سمين كوريا remarkably يعبهم زلوا president شي بس هو من reporting بس هو من ذكرويهم and this economic growth is ولا أبتي prosperity نايت سبون زرعي همزي حدشت كتماتات حدشت مخاين سمارت فونز تكنولوجي كله كأتو جميرو اللي بتعديهم زلوا نحقوس زخون هزبي أب شجر زنبرة نابس بوجس وخيط كله بزي يتجمرتها بوتين مسجشهم يتجمر
ቀንዲ ካብ ዝኩናት ናይ ራሽያ ካብ ዝጅምር ጥራይሲ ሰሜን ኮርያ ክንደይ ኣታዊ ገይራዮም ዝብሉ ዘሎ ከባቢ $10 ቢልዮን ካብ ዝኩናት ናይ ራሽያ ናብ ዩክሬን ዝገብሮ ዘሎ ኣፅዋር ብምሻጥ ጥራይ ከባቢ 10 ቢልዮን ኣታዊ ገይሮም ኣለዉ ኣብ ዝሓለፈ ቪድዮ ናተይ እንታይ ኢለ ነይረ መስለኩም ኣነ ኩሉ ግዜ እውን ክብሎ ዝደልዩ ማሓዙት መሻርክቲ ክህልውካ ፅቡቅ እዩ ሽርክነት ግን ብናፃ ኣይኮነን ሽርክነት you must get something out of it I mean something in monetary form ገለ ሰባት ናይ ገንዘብ ፅላል ለካዮም ዝብሉኒ ንዓይ ከም ኢልኩም ትፅሕፉለይ ሰባት ኣለኹ ኢኹም ኣነ ግን ከምኡ ማለት ኣይኮንኩን እንታይ ክብል ኢለ ሓደ ግዜ ንሕና ካብቲ ዘለና ሽርክነት እውን ክንሓትት ኣለና change the economic prospects. Between 2022 and 2025, North Korea has raked in billions of dollars in foreign earnings, totaling as much as 22. ከምዛ ትሪእዋ ዘለኹም ንራሽያ ትሕግዝ ኣላ ኣብ ጎኒ ፑቲን ጠጠው ትብል ኣላ ምሽ ብለኩም ኣለኹ ሳክት ኣይኮነ ብጥሩይ ኮነ ጠጠው ዝብሉ ዘለዉ ኣብዘን ዝሓለፋ 3 ዓመታት ጥራይ ክሳብ $22 ቢልዮን ዝኸውን መሸጣ ሓደ ነገር እዮም ዝሸጡ ኣፅዋር ጥራይ እዮም ዝሸጡ ካልእ ቴክኖሎጂ ወላ ገለ የለን ኣፅዋር እዮም ዝሸጡ maybe to some extent ሰራዊት ናው እዚያ ነገር እዚኣ እስከንገምጥላ ኣነ ኩሉ ነገር ብዓይነ ኤርትራ ዝርዮ ንሶማልያ 10,000 ሓደ 15,000 20,000 ዝኾኑ ወታደራት ተሰልጢና ኣለዉ I think they should pay us sorry ማለት ቅድሚ ሕጂ ሰውራ ሓጊዞምና እዮም ገለገለ ሓቂዩ ግን ሰውራ ስለ ዝሓገዙና ምናልባት ካላርስቲ እዩ they should pay us sorry ኣነ ከመይ ዝብል እንታይ ትብሉናትኩም ርእቶ ክሰምዓኩም ክኸፍልዋ ኣለዎም ንኤርትራ ምክንያቱ ናይ ወታደራዊ ምትሕብባር ትዝኸበረ እዩ ወታደራዊ ምትሕብባር ማለት ትዝኸበረ እዩ ወታደራዊ ስልጠና ትዝኸበረ እዩ ኣፅዋር ምሃብ ትዝኸበረ እዩ ሶማልያ must pay us ካብ ሕጂ ንድሓር ዝግበር ኣነ ከምዛ ዝብለኩም ዘሎ ክኸፍሉና ክኸሉ ኣለዎም ሶሪ ከማይና ክንብል ዘለና ንሱዳን ኣድሒናዮም ኣለና ክንደይ ከፊሎምና ክንደይ ቢልዮን how many billions really ኤርትራውያን ነዚ ጉዳይ እዚ ደነ መንግስቲ ኤርትራ ይፈልጦ እንዴት ዝገብሮ ዘሎ ይፈልጥ እዩ ግን at some point ንፅባሕ ንጎ ክንሓስበሉ ዘለና ቶም ንኣሽቱ ወለዶ ብፍላይ ዝኾነ ነገር ኤርትራ ትገብሮ ገንዘብ ክትከፈለሉ ክትክእል ኣለዋ ብጥርሑ ዝግበር የለን ብጥርሑ እዚ ክግበር ዝኽእል ነገር ክሉ የብሉን ገንዘብ ከፊልካ ኣይገብርን የምባል እውን ስለ ዘሎ ኩሉ ገንዘብካ ድሌትካ ይገዛልካ ማለት ኣይኮነ ንኣብነት ኣፅዋር ክትገዝእ ትክእል ዝኾነ ሃገር ኣይኮነን ሸጠልካ ገንዘብካ ሃለዎ ገንዘብ ይሃልኻ ኣይሸጡልካን እዮም ምሕዝነት የድለይካ ክሸጡልካ ስለዚ ሰሜን ኮርያ ፎርችን ትገብር ኣላ ካብዚ ኩናት እዚ ከም ኤርትራውያን ንብሉ ዝበለዶም ክትሓስብዎ ዘለኩም ክንሓስቦ ዘለና ነቶም ንኣሽቱ ብፍላይ ራይት ና ወላ ይኸፍሉና ክህልኾን እዮም ኣነ ስለ ዘይፈልጦ እየ ዝነበረኩም ዘሎ maybe ኤርትራ ትኽፈል ትህሉ ትኸውን እያ ኣነ እኳ ጥርጥር ኣለኒ ምክንያቱ ኣኽር ምስ ሰዳኸሙ እንዲኦም ናባና ዝመፁ ስለዚ ኣክቹዋሊ እቲ ፕሬዚደንት ናይ ሶማልያ ክዛረብ ከሎ ከምዘይ ብናፃ ከም ትገብረሎም ዘላ እዩ ዝነግር ነይሩ ስለዚ ኤርትራ ዝገበረ ታሕራይ ተገይሩሉ ኣብ ዝሓለፈ ንዛረበን ኢና ግን ደረጂ ናይ ግድን ክንከፈለሉ ክንክእል ኣለና ከመና ኣቕሚ ዘለዎ ወታደራዊ ኣቕሚ እንተዘየለ ክመሃሩ ካባና ዝመፁ ተለዉ ሓገዝ ካባና ዝደልዩ ኮይኖም they must pay us ምክንያቱ ሽርክነታት ኣብ ካልእ ዓለም ብገንዘብካ ጥራይ ዝግበር ብናፃ ዝበሃል የለን ገንዘብካ ከፊልካ ስለዚ ራሽያ ንኩናት ትደልላ ኣገዳሲ ኣፅዋር ስለ ዘድልያ መኻዚኖታት ናይ ሰሜን ኮርያን ፋብሪካታት ናቶም ሬዲ ነይሩ ኩሉ ኣፅዋር ብምሻጥ ቁጠባ ናይ ሃገሮም ክቕይሩ ሓጊዝዎም እዚኣ ኣነ ተገሪም ኣለኹ ኣብ ብሉምበርግ መምፅኡ ድማ እዚ ብሉምበርግ ማለት ንሰሜን ኮርያ ከፀባብቕ ኢሉ ክዛረብ ዝኽእል ኣይኮነን ስለዚ ቁጠባ ናትካ ነቲ ገንዘብ ወሲዱ ድማ እዚ ዲክተተር እዩ እዚ ክፉ እዩ እዚ ሰይጣን እዩ ወላ ሓንቲ የብሉን ዝብልዎ ዝነበሩ ኣብ ቁጠባ ሃገሩ ብዙሕ ለውጢ የምፅእ ከም ዘሎ እዮም ዝነግሩ ዘለዉ and I mean you can say whatever you want but the country is really thriving ፅቡቅ ትኸይድ ኣላ ኣብ ፅቡቅ ገፃ ትኸይድ ኣላ እዮም ዝብሉ ዘለዉ መበል ሳልሳይ ራብዓይ ቪድዮ እየ ዘምፃልኩም ዘለኹ and this is already something remarkable I mean ውፅእ ህዝቢ ንላዕሊ ክመፅእ ከሎ ንሕጎስ ኢና እዚኣ ፅቡቅ ጌርኩም ሓዙለይ ምክንያቱ ኩሉ ነገር እቲ ምዕራባዊ ሚድያ ዝብሎ ጥራይ ነገራት ምጥማት ኣገዳሲ ይኮነን እዚ ከምዚ ኢሉ እናሃለዎ ከሎ ኣብቲ ጉዳይ ናይቲ ህልው ኩነታት ናይ ማእከላዊ ምብራቅ ድማ ንመለስ Supposed to be a short and decisive war. Now we are facing a weapons shortage, and there's no shortage of debate either. While the highest-ranking military leader in this country says we're running out of missiles, President Trump denies reports that the U.S. is suffering a munitions shortage, even vowing in a social media post to seek long-term jail sentences for those suspected of leaking information. J.D. Simpkins is the editor-in-chief of the military. Coming to an end. That really is the biggest question for most Americans, and also up here on Capitol Hill. I was able to ask Senator Ted Cruz and Senator John Kennedy what they thought about it. I don't know what it is yet.
ኩናትና ኢራን ኣሜሪካ ኮንፊዝ ገይርዋ ከም ዘሎ እዮም ዝነግሩ ዘሎ በቲ ኣፅዋር ጎዲልና ኣሎ ዝብል ዜና ኣሎ በቲ ካልእ ድማ እንታይ ዝብል ፀገም ኣጋጢሞም ኣሎ እዚ ኩናት እዚ እንታይ እዩ ናበይ ገፁ እዩ ዝኸይድ ዘሎ እንታይ እዩ ስዕረት ማለት ናትና ማእሲና ክንወፅእ ንኽእል ካብዚ ኩናት እዚ ብኸመይ እዩ እዚ ኩናት እዚ ክቕፅል ዲኻ ንምዃኑ ዝብል ዝተፈላለየ ሕቶታት እናልዓሉ ኣብቲ ሕቶታትን ኣርእስታትን ዋላ እቲ ኮንግረስ ናይ ኣሜሪካ እዚ ሕጂ ደጋፊ ናይ ዶናልድ ትራምፕ ወይ ከዓ ሪፐብሊካን እዩ but they don't know ናበይ ገፁ ይኸይድ ኣሎ እዚ ኩናት እዚ ከዓ ሓደ ካብቲ ዘገርም እዩ ስለዚ ኣሜሪካ ናበይ ትኸይድ ኣላ ኣብዚ ኩናት ናይ ኢራን ስለዘይፍለጥ ዘሎ ሃገራት ኸልጅ መንገደን ክጨርማ ኣለዎን they have to find their own way ናቶም መንገዲ ከደላድሉ ክኽእሉ ኣለዎም ሓደ ካብቲ ኣብዚ ሃገራት ኸልጅ እቲ ቀንዲ ስግኣት ተፈጢሩሉ ዘሎ ተባሂሉ ዝእመን ሃገር እንተሎ እዚ ሃገር ናይ ስዑድ ዓረብ እዩ ስዑድ ዓረብ ብዝተፈላለየ ነገራት ዝተፈላለየ ሽግራት ዘለዎን ዝሓልፍ ዘሎ ሃገር እዩ ዝበሃል እንታይ እዩ እቲ ሽግራት ናይ ስዑድ ዓረብ ብፍሉይ ካብ ካልኦት ሃገራት ክፈልዮ ዝኽእል እንድሕር ኢልኩም let me give you one of this Is an attack on Saudi Arabia imminent? Riyadh thinks so. Saudi Arabia could soon be attacked from two directions, from Yemen and from Iraq. And according to reports, both threats could be connected to the same power, Iran. Now, according to a recent CNN report, Iraqi militias and Yemen's Houthi rebels, who are backed by Iran, may be preparing for coordinated attacks against the kingdom. The intended targets, Saudi Arabia's ports, airports and energy facilities. Iran's Islamic Revolutionary Guards Corps, or the IRGC, is reported to be collaborating with both sides for these attacks. According to the report, Saudi officials have detected meetings involving Iraqi سعوديا مچم وحود انجوي ገበረቶን እቲ ፓርቲ ናይ ኢንጆይመንት ግን እናተወደ ይኸይድ ኣሎ ይባሃል ኣሎ ንስዑድያ ብኽልተ ግንባር መጥቃዕቲ ከጋጥማ ከም ዝኽእል ይባሃል ብሰሜን በደቡብን ብሰሜን ናይ ስዑድያ መን ኣሎ ኢራቅ ኣብ ኢራቅ ከመን ኣሎ ምልሻታት ኣለዉ ናይ እጡቃት ምልሻታት ምስ ኢራን ዝሰርሑ ሓያላት እዮም ሓደ ብታሕቲ ከመን ኣሎ ሑቲ ኣገይ ምስ መን ዝሰርሑ ይሱ ምስ ኢራን ዝሰርሑ እዩ ስለዚ ኮኦርዲኔትድ መጥቃዕቲ ክመፆም ከም ዝኽእል ይርድኦም ኣሎ እዚ ዝመፆም ዘሎ ሽግር ድማ ኣሜሪካ ከተጥሕኖም ከም ዘይኮነ ድማ ተረዲእዎም ኣሎ ስለዚ እንታይ ይገብሩ ኣሎ they need friends ሕይል ዝበሉ መሓዙት ይደልዩ ኣለዉ ኢንፋክት እቲ ንሪኦ ዘለና ኩነታት እዚ ሕጂ ንሪኦ ዘለና ናብ ንኢራን ከይተጥቅዖም ጥራይ ወይ ንሑቲ ወይ ንገለ ጥራይ ኣይኮነ እቲ ኩነታት ካብኡ ዕብይ ዝበለ ኮይኑ እዩ ዝረአ ዘሎ መጀመርያ እንታይ ዓይነት ስምምዕ እዩ ተገይሩ ዘሎ እስከ ክንርኢ what is going on and what is this እንታይ እዮም ዝገብሩ ዘለዉ ንምንታይ ዕላማ ይኸ እዚ ዝረአ ዘሎ ምሕዝነት ዝመስል ንብዙሕ ሰብ ድማ ዝዛርብ ዘሎ ኣርስቲ እንታይ እዩ ዘጋጥም ዘሎ ከንስከ ንእሽተይ ንስማዓዮ ኣብዚ Turkey and Pakistan have signed a joint defense agreement. The deal comes at a time of heightened regional tensions due to the US-Iran war. It was signed by the Saudi Crown Prince Mohammed bin Salman, Turkish President Recep Tayyip Erdogan, and Pakistani Prime Minister Shehbaz Sharif in Mecca. Turkey is describing it as, quote, purely defensive in nature. Pakistani Foreign Minister says under the agreement, an attack against any of the three countries will be considered an attack against them all. The talks follow a series of defense initiatives to strengthen regional security cooperation. Last month, Saudi Arabia announced a 14-nation coalition to... Okay. ሕጂ እንታይ እዩ ዝበሃል ዘሎ ኣብዚ ታሪኹሞ እዚ ርክብ እዚ ነዘን ሰለስተ ሃገራት ከም ናይ ኔቶ ዓይነት ፓክት ወይ እውን ኣላያንስ ወይ እውን ሽርክነት ምሕዝነት ይፈጥረለን ከም ዘሎ እዩ ትርኪ ስዑድያ ፓኪስታን እታ let me give you one thing that I can really explain the whole thing better ሓንቲ ነገር ነይራ እንተረኺበያ ክበኩም እየ ነዚ ኩነታት እዚ ፅቡቅ ጌራ ከተብርሃልና ትኽእል ዝነበረት እናተዛረብና ክንፀንሕ ኢና እሞ ስእሊ ነይራትኒ ተረኺበያ ሓደ ግዜ ካብ 1000 ቃላት እንታይ እዮም ዝብሉ ሓንቲ ስእሊ ካብ 1000 ቃላት ንላዕሊ ክትገልፅ ትኽእል እያ ዝብሉ ዘረባ ሰሚዕኩም ትህሉ ኢኹም በኣ ከሪአኩም እየ ንምንታይ እዚ ንሰምዖ ዘለና ንሪኦ ዘለናን ታሪካዊ ፍፃመ እዮም ዝብልዎ ዘሎ ብዙሓት ኣብ ታሪክ ብፍሉይ ክጥቀስ ዝኽእል እዩ so if that is the case let's have a look into this one okay let's go come on okay all right እዚኣ ስእሊ ትሪእዋ ኣለኹም ኢኹም እዚኣ ስእሊ ራይዋ ትሪያንግል እዚአን እየን ሃገራት ብካርታ ክትሪአን ከለኻ ዝበለፀ ትርጉም እየን ዝባኻ ፓኪስታን ሳውዲ አረቢያ and Turkey ሪዋሎ መን ኣላ መንጎ መጀመርያ ኢራን ኣላ መንጎ ካልኣይ ኣብ መንጎም እኳ እንተደይኮነ ሓደ ንክልቲኦም ብዓቢ ፀላኢ ክሪኦም ዝኽእል ድማ እስራኤል ዝበሃል ኣሎ ስለዚ እዚ ስእሊ ሳው ኪዳን ንክልተ ሃገራት ስግኣት ክፈጥር ዝኽእል እዩ
ንኢራን ከምኡ ድማ ንእስራኤል ነተን ክልተ ኣብ ኩናት ዘለዋ ዝያዳ መን ጫውጫውታ ከስምዕ ዘሎ ዝገብር ዘሎ ጫውጫውታ ዘስምዕ ዘሎ ቀዳማይ እስራኤል እዩ ዘሎ ከስማዓኩም እየ ባት ቁርብ ትለይ ገለ ካብቲ ስታቲስቲክስ ዝህብዎ ዘለዉ እንተሪኢኻ እዚ እንታይ እዮም ዝብሉ ዘለዉ እንታይ እየን እዚአን ሃገራት ድሕሪ ኢልካ 170 ኒኩለር ዎርሄድስ ፓኪስታን 170 ኒኩለራዊ ኣፅዋር ኣለዎ ድሕሪኡ G20 member and NATO no سعوديا እንተሪኢኻ ኣባል ናይ G20 እዩ ከምኡ ድማ ኣባል G20 ዝበሃሉ ክልተ ሃገራት ኣለዉ ስዑድያን ቱርክን ክልቲኦም G20 እዮም ኦፔክ ሊደርሽፕ ስዑድያ ናይቲ ኦፔክ ዝበሃል መራሒ እዩ ኔቶ ሜምበርሽፕ ቱርኪ ኣካል ናይ ኔቶ ዝበሃል እዩ ስለዚ ኣብ ኔቶ ዝዓበየ ሰራዊት ዘለዎ ሃገር እዩ ቶታል ኢኮኖሚክ ሳይዝ ኦፍ ትሪ ናይ ሰለስቲኦም ቁጠባ ተደሚሩ ከባቢ 3 ትሪልዮን ኣቢሉ ይመፅእ ብሓደ ኩላቶም ተደሚሮም 1,000 ዝኾነ ፋይተር ጀትስ ኣለዎ ቶታል 2 ሚሊዮን ፐርሰኔል ኢን ዲ ኣርሚ ክሳብ 2 ሚሊዮን ዝኾኑ ወታደራት ኣለዎም ብድምር 7,000 ዝኾኑ ታንክታት ክህልዎም ይብልለው 9,000 ዝኾኑ ኣርመርድ ቪሄክልስ 34 ሰብመሪንስ 500 ኮምባት ኣንደን ከምታት ተፈላለየ ወታደራዊ ዓቕሚ ክህልዎም ዝኽእሉ እዮም ዝብሉ ዘለዉ ስለዚ እዛ ትሪያንግል እንተሪኢኹማ መጀመርያ ኣብዚ እዋን እዚ ንመን ቀዳማይ ስግኣት ክኸውን ይኽእል ይብሉ ኣለዉ ንኢራን ከመይ ጌራ ከርእየኩም እየ what are Iran saying about this እዚ ጉዳይ እዚ ንኢራን እንታይ ዓይነት ፅልዋ ክገብረላ እዩ ኢራን ከበይናይ ዓይነት ትጥምቶ ኣላ ነዚ ጉዳይ እዚ ካብ ኢራን መልሲ ክንርኢ ክንፍትንና ብዓብዩ ግን ኢራን ትፈልጦ ሓደ ነገር ኣሎ ምስ ኢራን ክዋጋእ ዝኽእል ሰብ የለን ኣብዚ እዋን እዚ ሚን ከም ድሌትና ነዚ ነገራት ከነኽብረ ንኽእል ኢና ግን ኖባዲ ካብዚኣቶም ወላ ሰለስቲኦም ተደሚሮም ምስ ኢራን ክዋግኡ ይክእሉን እዮም ሰለስቲኦም ተደሚሮም ምስ ኢራን ክዋግኡ ይክእሉን እዮም ኢለኩም ኣለኹ ስለምንታይ ምክንያቱ ኢራን ናይ ሰለስቲኦም ወታደራዊ ዓቕሚ ደሚሩ ዝዓቢ ኣሜሪካ ይገጢምዎ ዘሎ ንኣሜሪካ ድማ ስዒር ኣሎ ከማ ንስዑድያ ሓቂ ንምዝራብ ምግናን የድልን እዩ ሑቲ ሓደጋ ክወጥቁ ክእሉ እዮም ድሮ ከርየኩም እየ ንምንታይ ሓደጋ የውጥቁዋ ከም ዘለዉ ስለዚ ሑቲ ንባዕሉ ንስዑድያ ብላዕሊ ድማ እቲ ናይ ኢራቅ ምልሻ ክልቲኦም ንስዑድያ ካሊዋ ክእሉ እዮም ቱርክ ናብቲ ኩናት ክኣቱ ይኽእል ዶ ኣብሰሎት ናት እዚ ዝግበር ዘሎ ብዓብዩ ሓደ ኣካል ዝፈርሃሉ ዘሎ እሱ ድማ እስራኤል ዝበሃል እዩ እቲ ኣላያንስ ናይዘን ክልተ ናይዘን ሰለስተ ሃገራት ሰለስተ እስላማውያን ሃገራት ናብ ኔቶ ዝመስል ዲል ምፅራዩ ኣዝዩ ኣገዳሲ ታሪካዊ ምዕራፍ እዩ ዝበሃል ዘሎ ኣገዳሲ ታሪካዊ ምዕራፍ ሰለስቲአን ኣብ ቀርኒ ኣፍሪካ ዓብ ተራ ክፃወታ ዝኽእላን እየን ዝበሃላ ዘለዋ ብፍላይ ነቲ እስራኤል ኣብ ከባቢና ክገብሮ ዝኽእል ኮንቴይን ኣብ ምግባርን ፕሬሸር ኣብ ምግባርን ኣገዳሲ ተራ ክፃወቱ ዝኽእሉ እዮም ፎር ኤግዛምፕል ኣብ ሱዳን ሰለስቲኦም ተራ ይፃወቱ ኣለዉ እዮም ኣብ ሶማልያ ሰለስቲኦም ተራ ይፃወቱ ኣለዉ እዮም እዚአን ክልተን ከስተበለኩም ምናልባት ግዜ እንተኺበ ኣብቲ ድሕሪት ክዛረበልኩም ክፍትን እየ ስለዚ እዚ ንሪኦ ዘለና ጉዳይ እንታይ ትርጉም እዩ እንታይ እዮም ከተሰማሚዖም ዘለዉ እስከ ንስማዕ A joint statement that was released by Saudi Arabia, Pakistan and Turkey after the signing of that trilateral defence pact. Right. It says this agreement reflects the three countries' commitment to strengthening their collective security and achieving peace, security and stability in the region and the world, striving for a secure and prosperous future. The agreement aims to enhance joint deterrence against any aggression and እቲ ጆይንት ዲፈንስ ፓክት እቲ መግለፂ ናይ ኩላቶም ዘውፅዎ ብሓደ ኮይኖም እንታይ ዝብል this agreement reflects the three countries' commitment to strengthening their collective security. ስለዚ ናይተን ሰለስቲአን ስሉሳዊ ሰኪሪቲ ንምውፃእ እዮም ዝብሉ ዘሎ ኣበይ ተፈራሪሙ ኸ ኣብ መካ ማለት ድማ ኤፒሴንተር ማእከል ናይ ምስልምና ስለ ዝኾነ ሰለስቲአን ድማ እስላማውያን ሃገራት ሱኒ እስላማውያን ሃገራት ስለ ዝኾና መካ ዓብ ትርጉም ዘለዎ እዩ ስለዚ ብናይ እስላማውያን ተሓሳስባ ወይ እውን በቲ ሃገራት እስላምን ኣመንቲ እስልምናን ኣዝዩ ኣገዳሲ ምዕራፍ እውን ክኸውን ይኽእል እዩ እዘን ሰለስተ ዓበይቲ ሃገራት ሓድነት ክገብራ ምኻለን ሓደ ካብቲ ብዙሕ ግዜ ዝንቀፍ እዘን ኣመንቲ ምስልምና ሃገራት ብፍላይ ዶሚኒየንት ለእስላም ዝኾነ ሃገራት ኣሜሪካ ከም ድሌታ ትፃወተለን ዘላ ዝበሃል ኣብ መንጎን ዘሎ ዝምድና ልሕሉሕ ስለ ዝኾነ እዩ ስለዚ ንሳተን ኣብ መንጎ ሓትሕደን ኮይነን ክሰርሓ እንተጀሚረን ዓብ ትርጉም ክህልዎ ዝኽእል እዩ እቲ ትርጉም ናቱ ብዓይኒ ኣሜሪካ ነዚ ኣሜሪካ ብኸመይ ትሪኦ እስራኤል ብኸመይ ትሪኦ ከርእየኩም ሕጂ ንክልቲአን ናይ ሰለስቲአን ሴኪሪቲ ክሕይል ዝኽእል ኢሎም እዮም ዝገብርዎ ዘሎ ብርግፅ ካልእ ትርጉም ክህልዎ ይከልኒ ኣቺቪንግ ፒስ ሴኪሪቲ ከም ድማ ሰላምን ፀጥታን ከም ድማ ርግኣት ኣብቲ ዞባ ከም ድማ ናብ ዓለም ስለዚ ስትራይቪንግ ፎር ሴኪር ኤንድ ፕሮስፐረስ ፊቸር ስለዚ ሰላም ዘለዎን ብልፅግና ዘለዎን ዓለምን ከባብን ንምፍጣር እዩ እቲ ዕላማ ይብሉ ኣለዉ the agreement aims to enhance joint deterrence
ቀንዲ ዕላማ ናይዚ ዲፈንስ ፓክት ድማ እንታይ እዩ ዝብል ዘሎ ሰለስቲኦም ኮይነን ንሓንቲ ሃገር ዝሃረመ ንሰለስቲን ከም ዝሃረመ ጌርካ ይቆፀር ስለዚ ንሓንቲ ሃገር እንድሕር ሃኒምካ ካብዚኣተን ንሰለስቲን ሃገራት ትሃርም ከም ዘለካ ዝብል መልእኽቲ እዩ ሕጂ ዲተረንስ ስለዝኾነ ምክልኻል ስለዝኾነ ብዙሕ ክትሓምዮ እውን ኣይትኽእልኒ ኢኻ ምክንያቱ ንስዑድያ ክትሓርም ተሊኻ እንተለኻ ንኣብነት ንእስራኤል ነዚ ትርኩ ዝበሃል እስራኤል ብተደጋጋሚ ተወሳኺ ፀላእና ተዩ እናበለ ይዛረቦ ዘሎ ስለዚ ንዝኾነ ሃገር ካብዚኣቶም ምህራም ንሰለስቴና ምህራም እዩ ዝብሉ ኣለዉ ኣገዳስነት ናይዚ ክዳን ድማ እንታይ እዩ ኒኩለር ዘለዎ ክዳን ምዃኑ እዩ እዚ ሽርክነት እዚ ኒኩለራዊ ሃገር ፓኪስታን ስለ ዘላዎ ኣገዳስነት ይህልዎ እቲ ናይ መወዳእታ ምክልኻል ድርዒ ዝበሃል ወይ እውን ኣፅዋር ዝበሃል ኒኩለር ምስዘለወካ እዩ ስለዚ ዲ ኣልቲመት ዴተረንስ ኒኩለር ስለዝኾነ ስለዚ እዚ ጉዳይ ንሪኦ ዘለና ተፈላለየ ትርጉም እዩ ዝወሃቦ ዘሎ first of all how does America see this let's see what is going on ኣብዚ there was this report this agreement. We're now joined by retired Lieutenant General Karen Gibson, who is a former U.S. military commander. Thank you so much for taking the time to speak with us this morning. Of course. Thank you, Fawzia. What we have here are 3 Sunni Muslim nations now coming together over this defense pact. Was this inevitable given the U.S.-Israeli war with Iran? Well, I think it is a really important symbol of their shared interests and cooperation and trust, but it is not a result of the war with Iran. It's been in the works for over a year, and the talks began long before this current war between Iran, the U.S., and Israel. And it also builds on a pre-existing strategic mutual defense agreement that Saudi Arabia and Pakistan signed last year. Could it, however, be seen as a catalyst, this war? እንታይ ኢላ እስኪ ሓቲታታ እዚ ጉዳይ እዚ ኣገዳሲ እዩ ሰለስተ እስላማውያን ሃገራት ዝገብርዎ ዘለዋ ሽርክነት እዩ ምናልባት በቲ እንታይ ኢላ ትዛረብ ሓታ መስለኩም ዘይተርፍ ኩናት ናይ እስራኤልን ቱርክን ኢነቪተብል it's crazy ዘይተርፍ ኩናት ኣብ መንጎ እስራኤልን ቱርክን ይብልዎም ኣለዉ ስለዚ ንሱ ግምት ይትኺ እዚ ጉዳይ እዚ ኣገዳስነት ኣለዎ ዶ ትብሉ ይብላ ኣሎ ብኡ ዓይኑን ክትክረዝ ዝኽእል ግን ዝያዳ እዚ ንዑ ጥራይ ዘይኮነስ ነዊሕ እዋን ኣብ ስራሕ ዝነበረ እምበር ሓንደበት ሕጂ ዝመፀ ነገር ሓሳብ ኣይኮነን እሱ ድማ ኣብ ልዕሊ እዚ ጉዳይ እዚ ቱርክ ጥራይ ትውስኾ ዘላ ዳ እምበረይ ኣብ መንጎ ስዑድያን ፓኪስታንን እኮ ኦልሬዲ እዚ ነገር እዚ ቅድሚ ኩናት ናይ ኢራን ምጅማሩ እውን ተገይሩ ነይሩ እዩ ሕጂ ኣብ ልዕሊ ቱርክ ጥራይ ትውስኽ ዘላ ስለዚ ብኡ ዓይኑ እውን ክትሪኦ ትኽእል ኢኻ ግን ዝያዳ ንናተን ረብሓ ንናተን ስትራቴጂካዊ ዕላማታት ዘገልግል ኮይኑ ይስምዓኒ ትብሎም ኣላ ግን እስራኤላውያን already they are signaling they are not happy with this. As a catalyst for these nations to come together and sign this agreement, given that Gulf nations have been impacted by the 6-month war, you know, their infrastructure have been affected, their trade routes have definitely been impacted, and therefore not just their population but the economies as well. So are they now starting to see the US military and political influence eclipsed in the region? Yeah, so I think you make a great point that the Gulf states in particular have been deeply impacted by this war. They are the ones that bear the risk of U.S. strikes against Iran because they bear the consequences, the retaliatory strikes that are... ሕጂ እንታይ እዮም ዝብሉ ዘለዉ ኣብዚ ፅቡቅ ተዛረባ እውን ተዛረብያ እዚ ጉዳይ እዚ ሃገራት ኸልጅ ቅድሚ ሕጂ ዝነበረን ዲፈንስ ፓክት ወይ እውን ናይ ዲፈንስ ስምምዕናትን ምስ ኣሜሪካ የኣሜሪካ ፅላል ናይ ኣሜሪካ ንሓዋሩ ካብ ዝኾነ ይኹን ፀላኢ ዘጥሕኖም ኮይኑ ይስምዖም ነይሩ unfortunately ኣብዚ ኩናት ናይ 5 ወርሒ ዝቐፂሉ ዘሎ ናይ ኢራን ወላ ሓንቲ ቀጥዕኖም ዘይክል እምበሺ ሓደጋ ከም ዝኾኖም ሪኦም ኣለዉ ስለዚ እዚ ጉዳይ እዚ ርኢኻ በቲ ኩሉ መንገዲ ምስ ጠመጥካ እንታይ ኮይኑ ፀኒሕዎም ኣሜሪካ ሙሉእ ብሙሉእ ክትከላኸለልካ ትኽእል ኢላ ኢልካ ምእማን ሓደጋ ምዃኑ ንበዓል እሱ ስለዚ they have to figure out ካልእ መንገዲ ክደልዩ ክኸእሉ ኣለዎ ካልእ ወላ እኳ ንኣሜሪካ ክገድፍዋ ኣብዚ እዋን እዚ ንኣሜሪካ ጉሒፍካ ካልእ መንገዲ የናድዩ እንተዘየለዉ ግን ካልእ ኣማራፂ ምፍጣር ግን ይጽናሐለይ ዘይባሃሉ ዕማም ኮይኑ ይስምዖም ኣሎ okay what about Israel? Israel now, Alan Pincus is a former Israeli diplomat. He says it would be a mistake for the government to consider this pact an anti-Israeli alliance. All 3 countries are Sunnis, even though they're not targeting Iran as the other side of this pact or against which this pact is directed. Israel should construe this as a regional, outer regional defense pact. The second important thing is that all 3 are at least ostensibly considered U.S. allies. I don't know what that means anymore, but ostensibly all 3 are allies. Pakistan for sure, Saudi Arabia for sure, and NATO for sure. And Turkey for sure by virtue of being a member of NATO. We haven't seen the entire agreement, obviously, but that clause that resembles Article 5 of NATO, the collective security, that an attack on one of those 3 countries
would be considered an attack on all three is very ambiguous and is very dangerous potentially, because what if Iran attacks Saudi Arabia? Is Turkey and Pakistan then obliged to attack Iran? Of course not. What if Pakistan contends that India attacked it? Is Turkey? ሕጂ ከም ትሪእዎ ዘለኹም እንታይ እዮም ዝብሉ ዘለዉ እዚ ናይ ኔቶ ዝብልዎ ዘለዉ ጉዳይ ብጣዕሚ ሓደገኛ እዩ ይብልዎ ኣሎ ብሕፅር ዝበለ ዋላ እኳ እቲ ሽርክነት መንጎ ሰለስቲአን ሃገራት ቀንዲ መሓዙት ናይ ኣሜሪካ ስለዝኾነ ንኣሜሪካ ስጋት ኣይኮነን ይብሉ ኣሜሪካ ከም ስጋት ክትሪኦ ይትኽእልኒ ኢኻ ምክንያቱ ሰለስቲአን ምሳ ዝምድና ዘለወን እዮም ግን ዶናልድ ትራምፕ መጋበርያ ናይ ነተንያሁ ኣብ ትሕቲ ምዃኑ ነዚ ጉዳይ እዚ እውን ብሓደጋ ክሪኦ ይኽእል እዩ ሕጂ እቲ ጉዳይ ንኣብነት ኢራን ንስዑድያን ተሃሪማታ ሰለስቲአን ክዋግኣ ድየን ወይ ህንዲ ንፓኪስታን ተሃሪማታ ሰለስቲአን ክመፃ ማለት እዩ ወይ እስራኤል ንቱርክን ተሃሪማታ ሰለስቲአን ክመፃ ማለት እዩ ከመይ ማለት እዩ ዝብል ኣሎ ያ that is a concept I mean ኔቶ ማለት ከምኡ እዩ ከተግብሮ ድም ኣይተግብሮን ካላርስቲ እዩ but the concept is exactly like it is obliged to then attack India? Obviously not. So this is very. بحفشة كم تريوا زلهم إسرائيل بزو كنتات زي سقعت تسمعوا هم زلهم يمزنوا جرو زلهم ولسي كم نبي جزء خيريو تاي كونيو انتاي كونكس موفناتهم زي قدايزين قرن أفريقيا ني بحري بخميك سألويو بلتقناهم مزعبازي حتى قطعوا كبلي سم عمل غير بحفشة جن نريو زلنا معبالتات هجرات unconventional نجارات ويون normal زي كونو abnormal زي كو جبرو زي كل نجارات يمز جبرو زلهم حجي نبزوبانا انت عينت الواكل وناي بعبي زوبانا خنتاين تاي يقتملو خرينا لايك مقبارة يترسعوا نغلط لابتنا زوبانا. Regional power capable of building and running a modern security network. Egypt and Eritrea's carefully built coastal alliance just became irrelevant. Why Washington made this move? To understand the strategy, you have to look at the water itself. The Red Sea and the narrow Bab el-Mandeb Strait have been a chaos zone since late 2023, when Houthi rebels in Yemen started launching missiles and drones at commercial ships. A Gaza ceasefire in October 2025 cooled things down, and no Houthi attacks have been confirmed in 2026. But nobody is calling this crisis over. Western navies are still parked in the region, running what analysts call a costly, semi-permanent deterrence operation. The UN Security Council keeps want to be the frontline security guard of East Africa forever. So the strategic question changed. It's no longer, how do we keep policing? Okay. كم تريوا زلهم بلتقنا أبزي ورايو كسأ بتعمل دي دسبلو بفلاي دما أمون غيرتران جبسون زلو زمدنا لك كمزي استمو كدينا خنبلو غاسترايد دينا خنبلو قطال زي ما كحمام تايلو برتو زي قال فكا exactly ኤርትራን ግብፅን ዝራኸ ዝገብሮ ዝምድና ንብልፅግና ሓደ ካብቲ ክዕብዶም ዝደልዩ ስለዚ ኣብ ልዕሊኡ ድማ ፅምዶ ናይ ኤርትራ ምስ ኩሎም ሓይልታት ኣብ ዝሒለሉ ዘሎ ብልፅግና ብኸመይ መንገዲ ነዚ ከነፍሽሎ ንኽእል ኢሉ ንነዊሕ ዓመታት ፈቲኑ ዲፕሎማሲን ኣሜሪካ ኣብ ጎኑ ክገብር ንካልኦት ሓይልታት ኣብ ጎኑ ንክገብር ኣይሰለጠን ብኩሉ so the last thing the next move ሳቶም ክገብርዎ ዝኽእሉ እንታይ እዩ ኣሜሪካ ከምኡ ንዘበናት ፈቲኖም እዮም ኣሜሪካ ግን እቲ ዘሎ ኩነታት ይርይዎ ስለ ዘለዎ ካብዚ ዘሎ ኩነታት እንታይ ክንረብሕ ንኽእል ናይ ኣሜሪካ ረብሓ በናይ እንተረጋገፅካዮ ሓይሽ እንታይ እንተገበርናዩ ዝበለፀ ውሕስነት ክመፀና ዝኽእል ይብሉ ኣለዉ ስዑድያ ነብሳ ንምድሓን ትገብሮ ዘላ ንርኢ ፀኒሕና ኣሜሪካ ድማ ረብሓታታ ንምውሓስ ብስዑድያ ጥራይ ዝረጋገፅ ከም ዘይኮነ እውን ተረዲቦም ኣሎ ምክንያቱ ብዓብዩ እስራኤልን ኣሜሪካን ነዚ ሕቲ ዝበሃል ስርዓት ከትሕዝዎ እንተኽኢሎም ድማ ጠቕላላ ከጥፍዎ ፈቲኖም እዮም ኣይከኣሉን ብኢማራት ገይሮም ብኢድ ኣዙር እናኣቱ ገንዘብ እና ኮራፕት እናገበሩን ፈቲኖም እዮም ኣይሰርሐን ንሱ እውን ራይት ናው እንታይ ዝብል መደምደምታ እዩ ምስ ኤርትራ ምስ ግብፂ ምስ ኩላቶም ኣብቲ ቀይ ባሕሪ ዘሎ ብሓቢርካ ብምስራሕ እዩ ክኸውን ዝኽእል ይብሉ ኣለዉ ኣብዪ ኣሕመድ ድማ ጠቕላላ ክልተ ፅፍዒት ሓደ ኤርትራ ምስ ኩሎም ኣብ ውሽጢ ኢትዮጵያ ዘለውን ኣብ ቀርኒ ኣፍሪቃ ዘለውን ሃገራት ሓያል ዝኾነ ፅምዶ ብምግባር መሃነኑ ከተጥፍኣሉ ከላ ካልኣይ ድማ እንታይ ዝብል ብፍላይ ነዚ ናይ ቀይ ባሕሪ ኤርትራ እውን ለንቀና ኣርቲክል ጌራ ብዙሕ ሰባት ይዛረብሉ ኣለዉ ብልፅግና እውን በፂሕዎም ኣሎ እቲ ዜና Sea security led by littoral states. Eritrea has called for a regional security framework for the Red Sea and Gulf of Aden that prioritizes the sovereignty of littoral states and limits the role of external powers. In a statement, Information Minister Yamane Gebremeskel said Eritrea's ኤርትራ ብተደጋጋሚ ከም ትብሎ ኣፀታ ናይ ቀይ ባሕሪ ንምውሓስ ተኮይኑ እተን ኣብኡ ዘለዋ ሃገራት እተን ኣብኡ ዘለዋ ሊቶራል ስቴትስ ዝበሃላ ኩላተን ብሓደ ተሓባቢረን ብዝሰርሖ መንገዲ ይከውን ዝኽእል ዝብል መግለፂ ውፅያ ነይራ እዚ መግለፂ እዚ ድማ ደሚርካ ደማሚርካ እንታይ ክኸውን ዝኽእል እዮም ዝብሉ ዘለዉ እቲ ኤርትራ ትብሎ ዘላ ምስቲ ኣሜሪካ እውን እትመርፆ ዘላ ኣርስቲ ተመሳሳሊ ናኾነ ይመፅእ ኣሎ ኣብቲ ካልእ ግዜ ኣሜሪካ
እዘን ሃገራት ኣብኡ ዘለዋ ጥራይ ከውሕስኦ ዝኽእላ መስመር ናይ ንግዲ ክህሉ ኣይማይደልየትን ንሳ ሄጀመኒ ስለ ዝኾነት ኣብ ላዕሊ ስለ ዝኾነት ንሳ ትዕብልሎ ክኸውን እያ ትመርፅ እቲ ንሳ ትዕብልሎ ኣገባብ ግን ይሰርሕ ስለ ዘየለ ነቲ ውሕቲ ዝበሃል ድማ ክትዕብልላ ስለ ዘይትኽእል ኢንዳይሬክትሊ እንታይ ክትገብር እያ ንግብፅን ንስዑድያን ቀንዲ መሻርክታ ሒዛ ነተን ኣብኡ ዘለዋ ድማ ንኣብነት ምስ ግብፂ ክትዘራረብ ምስ ሱዳን ብቐጥታ ክትዘራረብ ስለ ዘይትደሊ ዘላ ብመንገዲ ግብፂ ገይራ እያ ምስ ኤርትራ እውን ብመንገዲ ግብፅን ስዑድያን እናገበረት ነቲ ቦታቲ ብሓደ ከነውሕሰሉ ንኽእል መንገዲ እንተሎ ፅቡቕ እዩ ትብላላ ኤርትራ ድማ ብመግለፂ ናታ ንሕና ንባዕልና ተመሳሳሊ ፖሊሲ ዘለና ብምባል ነቲ ዝግበር ዘሎ ዲፕሎማሲ ከምኡ መሊሳ ተራጉዶላ በዚ መግለፂ ተውፅኦ ዘላ which is brilliant ስለዚ ብልፅግና እንታይ ክገብር ኣለዎ እዚ እንድሕር ኣጋጢሙ መጀመርያ ንኤርትራ ምክሳስ እቲ ወትሩ ዝፈልጦ ሲስተም እዩ ለንቀነ ድማ ሓደ ፍሉይ ሰብ መፂሎ ስምዑ ወስኬ ኢኻ ሳልሳይ ድማ ኢሳያስ በአንደበቱ ግብጽ ትሕግዘና ዝነበረት ኤርትራ ናጽነታ አዊጃ መንግስት ክትቀውም ዘይኮነስ ኢትዮጵያ ቀሳነት ከይትረክብ ንምግባር እዩ ክብል ተዛሪቡ ግብጽ ኣብ ኢትዮጵያ ንዘለው ሓይልታት ንሕወሓት ከምኡን ሰራዊት ሓርነት ኦሮሞ ትድግፍ እያ ሚድያታት ግብጽ ብቕሉዕ ነዚኦም ዝዛረቡ ኢትዮጵያን ዝሓለፈ 3 ዓመታት ሕቶ ኣፍ ደገ ባሕሪ ትልዕል ኣላ እቲ ብዚ እዋን ዘሎ ምስሓብ ግን ምስቲ ኣብ ባሕሪ ተቕርቦ ዘሎ ሕቶ ተወሳኺ ፀቕጥ ዶ ይፈጥርን የኤርትራ መንግስት ኤርትራ ነቲ ከጥፎ ዝደልዩ ሕወሓት ወይ ተመን ንምንታይ እዩ ጅቡኡ ክሕዞ ዝደሊ ዘሎ ንምንታይ እዩ ምስ ሕወሓት ጽምዶ መሪጹ ንሕወሓት ስለ ዝፈትዎ ይኮነን ዝደለዮ ነገር ክገብረሉ እንተዘይኪሉ ንሕወሓት በዓሉ ይከጥፎ መንግስት ኢትዮጵያ ኣፍ ደገ ባሕሪ የድልየኒ ኢሉ ኣሎ ነዚ ብሰላማውን ዲፕሎማሲያዊ መንገድን ተዘይረኺብዎ ናብ ኩናት ምእታው ስለ ዘይተርፍ ነቲ ኩናት ድማ ብትግራይ ኣቢሉ እዩ ናብ ኤርትራ ዘምጾ ናጻ ቀጠና ክህሉ እታ ኩዕሶ ኣብኡ ተሪፋ ኣብኡ ውሽጦም ይዋግኡ ብዝብል እዩ برجس حوحات كوينات انت مريسو اتوجه اب تقرأ ككايد سلازي ازيد سمدو زبهال انت زقدفوه نزقديفهم بالزب انت زودو فانو كوان حد حدومون اب سقام يوم زلو اب اوروميا زلو دما زمتا انت زي كوينو كيلو زواغان لو تزمتسنا يكونن اب 4 كيلو سبيلن انت زبهالون حادي امون مسيوم ن 4 كيلو يمتقوصاصرون فانو خونو سراويت حرنت اورومو بفصم يممصون اقمي بلومن من يزمص زمانه كاسيد يزمص بقى ገንዘብ እንተደልዮም ይደራደሩሞ መንግስት ገንዘብ ይሃቦም ድሌቶም ሕቶ ህዝብ መምላስ እንተ ኮይኑ ግን ህዝብኮ አምርጫ ግደፉኒ ብሎ መሎ ሰላም እንተ ዘይመጽዩ መወዳእቱ ምጥፍፋይ ዝኸውን ውጽኢቱ ሰዓሪ ተሰዓሪ ዝባሃለ ይክህልዎን መጨረሻው መጨራረስ ካልሆነ በስተቀር ውጤቱ አሸናፊ ተሸናፊ የሚባል ነገር የለውም ከም ትሪብዎ ዘለኹም አቶ ባጫዲ ወላ ላግጫ شمغرب يدنا قرن سر زخونيو مركونيا ترادي كونخا حالا يجزيو الناس كلها زملته مخنياتو تجفجيفو قال كابتن بهوتهم كوز شعب يزقر فد مسليو سلازي بعلوز مسكرو دما تجفجفنا زباله سبيو كم تريوز لهم انصار ايرترا مدنا سفح بروباغندا فنيو مالو بروباغندا صغير منغستي ابي ايرترا زلو خوينو زسمعهم تلو كنمتا يتقاقيونكم زلو يزرداك ناو إذا جتري وزلهم نقول سبيو كقوان فتين زلهم نفانو هذا تفاش organization ولا حنت الأمانة حزب زي بلو ببعض صريفولو إنه هو حد إن كان يتكفال كبكمية درجة قربتهم كسب زغلوت يتصرف زلهم بصرفي هايلي زود دقيق مسألة زلهم نقول هذا ما شفاتيهم زبلهم زلهم نيرترا دما مجمريا قد مستوى السنة جزء قبل انترفيو أتوقينات بحجز مسكينات نيرترا كم زي تولو غبرايو زبل زربا ابزون دغي مولو حنت ነገር ግን ተረዲያቶ ጽምዶ ኦሬዲ ከነ መታከም ዘስፋፈ እዚ ኩናት እዚ ንባህሪልና ኩናት ከነካይቶ ኮይና ኣብ ኤርትራ ካይዝ ግቦ ናብ ትግራይ ከም ዝካየድ ገይሮም መለው ይብላሉ ኖ ኣብ ትግራይ ወንተ አይተካይዶን ይኻ ኣበይ ቦታ ኮይንካ ኣብ ትግራይ ተካይዶ እቲ ኩናት ተካይዶ ኣብ 4 ኪሎ ኻ ከይኮን ጥራይ ፍራ ይኻ ክትብሎ ትፈልና እዚ ናው እዚ ኩሉ ሚዲያ ናይ ብልጽግና ክትከታተል ወይ ደልኩም እንዴ ግን أمنا مودة ترجعنا شنكات كم زلوا جن بكل من قدينا نريه زلنا كل عين شنكات يريد وردي ومزلوتي صمدوز بالوزن برو كنا أسوه كقنا أسوه ككاف ووز في التنوز نبرو نبزل على درجة كم زوج حي مستردهم أنت قبل في التنو لو صمدو نايتهم زت أفشوا ناي بوليتيكات أفشينا نزجاتهم أكيبو أبنا بعلى بوليتيكالي بانكرافت سخنة مسوت أفاشات نزلوا حيتات كب يقايلوا أنن Now we see زي عجز قصة زقبر لكم زلوا بحوسي تياتر غيركم صدوا تياتر جن مع بوليتيكا ونقدر سنة زلوا مزنا قاعد نكون غدي. My colleague Diana Gazier and my colleague David EPLF and we've been holding here meetings in Ethiopia and I want to start my statement by saying thank you to the Ethiopian government and the people for hosting us.
For the last 30 years, our country been going through tough times, and you guys been a great host, and we appreciate that. So let me start by speaking about EPLF's vision for people in poverty and conscription Somalia. It's been a castle of optimism. كم زاتري ومزلهم تايكبل يبل كم زلو أي نصرة يكون زلو تدم سمعت ميكروفوناتي بمغلو أمين أتعاد هذا جزيسي ما كتزارب أي تدلن عندي خاجن look at him مجمريا أب كرسناي بلتسجنا يكوفي لزلو بلتسجنا joke أب normal جزيا كم سعيدلين يعني رجن let's have some fun معناته قدميو انتايلو نيرو بزيا بعلم قريصهم نيوم زدالو نازلو نباتي شو الفترة كنت مع سلازي تحطو قبيو 150 مليون حسيخا حتى تحت تزبح الزربة أكل لي صراحة عمسيو أتي زمس زخفة بحرية ويودا من قستنول كل ويلة البرلمان يكون أتجزبي أجي توبيا أدي سابا كل عدد 4 مليون فاولو أبزي مرعلو أبزي نبرالو أبزي مهارانو أبزي بس حاجة يبرالو تخويني أكان زي كده بزح مخنيات عنه لازم زيون بعرس حد ما بقسي نصبح زمس وحدات نصبح زمس حوار أو عميت حد أكل يزيون مالتي سازين إحنا بقول عنا ذلو كبحجون عوزة صنع وجلة فلينا ما حد سوى عن وجلة الفا وجلة ونا يقول الفعل على نفسه قال بقى كم نقدر نحن كي نباتي اوكي انا نزلت هاي اللغه بروفيشنال اماتر انديوم زبل وجن بروفيشنال بوليتيكانيا كخون زدل زلو سبي سلمتاي بروفيشنال زبل لنا مال بروفيشنال تصاوت انتي زقبر ابتا زلا على دموس تخفلو كلب كيدي تصاوت مخنياتو مويو مويا سلو زغونه كيتكا مانشستر تخفلك كانت تصنيها دن ناب بايرن دحر كتوزد كادليا وي وين ريال سوسيداد كتوزد كانت دليا وي وين I don't know أب سويدن زلو مالمو كتوزد كاتدليا جنزب ترى خاطري جنزبن يتصاوتونو دخاتب أمنت السجي أتا كرسي ده يبونو ده بعد لخد بين الجبر لك ده خفلوني قال إساءة تقدسه مخنياته كدمي سلست عمد قال أنا بوزع بزي أبزي تقرأي تعود سبل ماليا تقرأي تعود برجيدنا حمدود بحالن TDF حدا يوم إلا مو حدا يو إيش حدا يبلنيرو ماليا أنا مغير كل زلويزي so ماليا أبستفل عليه مدرخنا غيرك خيديو ምናልባት ብልጽግና ሽተት ተይላቶ ድማ ካልእ ክደሊ maybe ኣብ ኬንያ ዘሎ ሓይልታት መፅኦም ወይ እውን ኣብ ሱዳን ዝመፁ ገለ ነገራት ተለው ናባቶም ክኸይድ እዩ because he is just ስርሑ ከምኡ እዩ I mean ብኸምኡ ዝናበር ሰብ ስለ ዝኾነ ናይ ግድን እዩ ከምኡ ክገብር ስለዚ ነዚኦም ሰባት እዚኣቶም እንጌራ ስለ ዝኾነ ፖለቲካ ናታቶም ከምታ ትሪእዎ ዘሎም he just pretends to be somebody እንጂ ኣብይ ኣሕመድ ኮምፔተንት ሰባት ኣይረክብን እዩ ዝብልዎ ብከምዚ እዩ ቡቁዓት ሰባት ኣይረክብን እዩ ምክንያቱ ንባዕሉ ቡቁዕ ስለ ዘይኮነ كل جزء زي بقعة سباتي مبزوري ده وزوريز بحال بقعة سباتي يفرقوا إن فاكت بسلطان زده يبوا بقعة سبات هبه لولومي بحال لما مردسة لما من يمزلوا I don't know لما جلسوا زبلوني رب هذا عبي political ناس نبرة عبي اللي بعد جواري ما بسلطان أمتيمه where are they أنت أريهم زلوا لذا عبي بتفتروا competent سبب تقوي يكبرني ويون مجابري أنا تغير كان تقول ويون قال نخالة جنة تقول قولون تري كوين إذا سبزيد ما كم تري وزن لهم لك أبي أحمد دليل أجندات إثيوبيا أنت يمزلوا حزبنا 200 أسرع 230 أنت يلوم سكسو كخيفهم دليل كوي 250 260 مليون نت بروباغندا ناتومسيك أمام وسيقل إذا كنت هذا professionally pretends جبر بق أنا بحكي إثيوبيا كفتوا زغلو زجبر زمسلي زي بحري اليوم تعالوا كنبري كلون يوم حركتي بحر كوني أبي وين برلمان يكون نتوز بإثيوبيا كوي وربات إيرترا أيو إثيوبيان politician or Eritrean politician normal زي إيرترا أيو كقبل حزب إيرترا قرب حلو زغل قال يلا يقبل زغ بومش no حتونا إثيوبيا لولا وافد بحري حتونا يوان النت كرايد أبجبت لنا نيم دبل غدا لو لازم ملاس كنت ترقم يبلون معناته انجيرو زغبر زل ገለገለ ሰብ አለው ዲቤት ክትገብሮ ትኽእል ዶ ንመን ዲቤት ትገብር ተጋይ ስርሑ ሰራ ዘሎ ንጎክ ተንሲዩ ክዳኑ ቀይሩ ዝኸይ ዘሎ እዩ and I really don't know ሚድያ እንደዘለዎን ኣብነት ኣብ ሚድያ ዝነብር ትኾን ኣብ ሚድያ እኮ ቤዝ ኣታውለዎ ምበልና እዚ ሰብ እዚ ኣብ ሚድያ እውን ብዙሕ ስቴብል ዝኾነ ሚድያ ዘለዎ ይመስለኒ ምክንያቱ ሚድያ የውሓድ ይብዛሕ ኣታው ክገብረልካ ክእል እዩ ዝኾነ ሰብ ኣነ ክነግረኩም ድሕሪ ሕጂ ዝኾነ ሰብ ስራሕ ዘይብሉ ፖለቲከኛ እንተኮይኑ ኣመንዝራ ፖለቲከኛ እዩ ከዳግማ እዛ ዘረባ እዚኣ ሓደ ሰብ ስርሑ ፖለቲከኛ እንተኮይኑ ኣመንዝራይ ማለት እዩ
ኣመንዝራ እንታይ ምስ ረኸበት እያ ትድቅስ ስለምንታይ ገዛ ክራያ ትከፍል ኣለዋ ክትበላዕ ኣለዋ ክሰቲ ኣለዋ እሱ ስራሓ ሞያ እሱ እዩ ኣመንዝራ ፖለቲከኛ ዝበሃል ድማ እንታይ እዩ ሂወቱ ክመርሕ ስለ ንኣብነት ኣመንዝራ ፖለቲከኛ ዝበሃል ጌታቸው ረዳ እዩ ጌታቸው ረዳ ደሞዝ የድልዮ ክነብር he doesn't have any profession ሰሪሑ ዝኣትወሉ ገንዘብ የብሉ ስራሕ ዘይብሉ ሰብ ፖለቲከኛ ስርሑ እንድሕር ኮይኑ ሓደ ሰብ you have to be very careful with that person because ክነብር ስለ ዘለዎ ኣታዊ የድልዮ እዩ ዕላማ ገለ መለክት ካልኣይ ደረጃ እዩ ክነብር ስለ ዝደለ ላይፍ ስታይል ካ ስለ ዘለዎ ንዑ ሜንቴን ክገብር ምስ ሸይጣን ክዘምት ክኽእል ኣለዎ so that he can survive so a pure example ጽቡቕ ኣብነት ተኾነ እዚ ሰብ እዚ I don't know what profession he has መምህር ነይራ ብኤርትራ ይብሎ መምህር ዝብል ሳጓ ስለ ዘለዎ ካብ ሓሊፉ ኣብዚ ኤውሮጳ መፅኡ እንታይ ገይሩ ኣይፈልጥን ያኒ ሓደ ሰብ stable ዝኾነ ምንጭ ተወተ ዘይብሉ whatever it is then you have to really question a ፖለቲከኛ ተኮይኑ ሰብ ፖለቲካ ክዋሳ ዝፍትን ተኮይኑ ሰብ ዝሓደገኛ ካልእ ሞያ ዘለዎ ሰሪሑ ዝኣቱ ዘናብሮ ሂወት እንተለዎ ፖለቲካ እንተ ሓደ ፕሪንሲፕል ገይሩ ክቃለስ ክእል ብዕላማ ክቃለስ ክእል ምክንያቱ ንገንዘብ ኢሉ ጥራይ ክገብሮ ኣይክእልኒ ምክንያቱ ኣታዊ ዝመርሓሉ ነገር ስለ ዘሎ ኣታዊ ካብ ፖለቲካ ዝረክብ ሰብ ግን ዮርዳን እዚኣ ከም መዘኻኸሪ ክበኩም ይደሊ እቲ ሕቶ ባሕሪ ግን ኣይደን ኩሎም እዮም ካብ ዘለዎ እቶም ክትቁፀሩ ትኽእሉ ያላ ኢሎሞም እዮም መሰለኒ ብሸበትበት መፅኦም ካልእ እውን ኣሎ ብዚ መስራት አይችልም ያለ ማለት ነው። እኔ የባህሪ ጥያቄ ማስበው ማለት ነው ይሄ ባህሪ ኢሹ ሊሆን አይችልም ብለን ነው ማስበው ማለት ነው። ዋና ነገሩ የባህሪ ኢሹ ካለ ደግሞ በዲያሎግ ነው የምትፈታው ችግር አለ ማለት ነው። የኤርትራ ኢንተርናል ፕሮግራም አለ ለኛ ለኤርትራ ባህሪ አሁን ያለበት ሁኔታ ምን ነው የሚሰራው ከሱ በላይ ማለት ነው። የኤርትራ ህዝብ እኮ 5 ሚሊዮን እስከ ከሱ አይበዛም ቢሆንም 6 ሚሊዮን ሊሆን ይችላል ያን ማምነው ማለት ነው። ዋና ተጠቃሚ የሚሆነው የባህሪ የኤርትራ ህዝብ ነው። ምክንያቱም የኢትዮጵያ ህዝብ የኤርትራ ካስተመር ነው የሚሆነው ማለት ነው። ሁሉ ትሪኦ ኣለኹም ዝኻ ከምኡ ካብ ዘለዎ ጉድጓዱ ስሒቦም ኣምፂኦሞ መፂኻ ዝኻ ብወገኑ እቶ ናይ ባሕሪ ዝብልካ ዓጀውጀው ክብልካ ንሰምዖ ኣለና ባሕሪ ኤርትራ ካብቲ ባሕሪ ክትጥቀም ትኽእል እያ ገለ መለ መጀመርያ ኣለዎ ኣብዚ ወላና ወላ ኣብቲ ኖርማል ኣተሓሳስባ ከለዎ ሲ ባሕርና ከምስ ኢትዮጵያ እንተር ኮይኑ ክንጥቀመሉ ንኽእልና ይብሉ ኢትዮጵያውያን ዝጥቀመሉ ባሕሪ ይደልዩ ኣለዎ ናቱም ጋይስ ይርዳእኩም ድዩ ምናልባት ንመጀመርያ ምስ ሓደ ሰብ ካብ ኣፉ ድሓን ከይህወኽሞ ከስማዓኩም መጀመርያ ሓደ ሰብ ኣሎ ንዓይ እውን ሾክ ዝገበረና ኣይ ቲንክ ብዙሓት ሰባት እውን ሾክ ገይርዎም እቲ ዘረባናቱ ንሱ ዲ ትዛረብ ዘሎ ወላ በኣይ ገይሮም እዮም ኮኔክት ገይሮሞ እቲ ዘረባናቱ ኣይበርሃለይን ግን ለሚ ፋይንድ ዳት ጋይ ወር ሓቂኻ ክሰኣን ምክንያቱ ክሰኣን ናይ ግድን እዩ ቦሪኛ ያለና እንታይ ታስባት ብዙ ያቺ መንግስት ኢትዮጵያ ዘልሃሎ ሕቶ ባህሪ ሕቶ ተጠቃምነት አይኮንም ሕቶ ዋንነት ያ ማለት ክሊር ክንገብሮ ይዝግባና ጋይስ ቅድሚ ሕጂ ኣነ مسبزي زكاير بدرسي ولا فوتيو حتى إثيوبيا خلي يقولون قنع خوزن حتى إثيوبيا أبو داي بحري حتى واننا ثمر حتى تتكلم ما يكون عاوز حجي فلالي ناس نزارو ويز قبانا لأن اسمع عيون هيد كم منقستي كم حجر زحت زخمير صايد اللي تبعي المرحلو أنا عبوساتنا مخنياتو زلنا تحسنا لنا بتزلنا بلنا زي بلنا ركبنا قبص قوة أبي فتاة بتسرح زلو قدر يحزارو زلنا تقدر أبي فتاة قوي زلو أبوسي خلو زلو سلمتاي تزارب الله سموع يكون له وصل الله كوميز نبر كيو سامي جبسي بزعابة عباي تزارب زلا كاب إثيوبيا تبقيشو جبسي إز خيس والله بحري أي تأساس فاكت ثانك يو سامي كميز رماين نقدر من غير ما يلايك ثانك يو زت حاجة نحري جبسي بزعابة نار عدا زي مسمي تزارب زلا بزعابة وان النت يكون لك تزارب زلا معلش احنا نزارب زلا حالا إثيوبيا بزعابة وان النت إذا كاملت من يقبل من الفراغ كتكون يقبل من الفراغ زحت وزنو حتوس يقبل لي ولا تعرف إيش وازلو مش وازلو زوانا شانل حتى أفريقيا بحري إثيوبيا وبالنت زلوا ولا تعاو حتى يو كم دي قعدنا حتى أفريقيا بحري إثيوبيا حتى وانا ندي كنا نزلوا حتى تتغنى ده يكون نزلوا إذا كنا نزلوا قليلا نزلوا ما يصير መቸም ታሽም ክቕይረሉ ኣይበቃና ኣሎ ትራሽ እንዲሽሙ ግን ኣብ እንዳ ጓሓፍ ኩሉ ግዜ ጥዑይ ነገር እውን ይርከብ እዩ ዝበዝሕ ማእ ክኸውን ክእል ግን ጥዑይ ነገር ይርከብ እዩ ኣብዚያ ሕጂ ዝብላ ዘሎ ሂ ኢዝ saying the right thing ኢትዮጵያ መርገፂ ሕቶ ናይ ተጠቃምነት እዩ ዘሎ ስለዚ ኢትዮጵያውያን ዘልዕልዎ ዘለዉ ሕቶ ዋንነት እዮም ዝደልዩ ዘለዉ እቲ ባሕሪ ዝጥቀምሉ እንካን ሃባን ክብሉ ከለዉ እኮ ባሕሪ ሃበና ንሕና ድማ መሬት ክንበካ ገለ ማለት እዩ መጀመርያ ዝብልዎ ዝነበረ እኳ ገዲፎም እዮም ስትንካን ሃባን ተሪፉ ሎሚ ይብፅሐና ታሪካዊ ብፅሒት ኣለና ህዝባዊ ብፅሒት ኣለና ጀነፍሪት ኣለና ገለ ኣለና ይበሃል ኣብ ዝለዓለ ደረጃ ይበፅሑ ዘሎ ኤርትራ ንምዃኑ ናፃ ክትከውን ከላ ከመን ተቐቢልዋ
بخمي من قد يا خيرا أبزبل درجة بس يحمل أبزلو ورق حجد ما بقانقو روما غير وزلو انترفيو إيرتراسنا إثيوبيا ريكونس نا روميا زبل سينما قد كجميرو له سلزي هجر روما كان سوينو إيرترا دما روميا قبل منتان جميرو له كل زنا تبع له زتري وزلهم دما بعرب حنت قال لاجن كم تعرفيتو سدوا مقسم يبلو مقسم مالت عفون مالت ولا حنتي ديفلت كم زفلت جنا أكتر قبل كجس مركز في التمالتي كم تري وزن لهم أبي أحمد إن جنرال زدليو كان محجو أنت زاري بين إيران زيا إزي أب دم بتقامو زبحال تقام أب حجر كل جنبوري زك قام سبالي زدق فالو ويون بوليتيك ديفرنس كل عالم يزلو أبزي زحلفة عمتات كريو خلوه جن بقى تراش زخانو رابش زخانو يخون بقى عزي بلون قبل عليهم سوا هندبت كوينو كيس معكم it's by purpose سلامتاي هذا زي فلت ويك هذا ساكت زخانن العالم تمسي خايو it's easy to manipulate حركة كال اسرح سلو زي بلو كال بوتاون كركب سلو زي بلو أبزي دل خايو كتوت وتخليها هذا تمرت زلو كال هيوت زلو كال أمارات سنة كتبا زلو كال منقد زلو وجن انت وحدثي زي كون نجار كبريكل نزي سبزي زقبر زلو political society زقبر زلو ፖለቲካዊ ነፍሰ ቅትለት ይተፈጽም ዘሎ ኣብ ፖለቲካ ክነብር ዝደሊ ተኮይኑ ፖለቲካዊ ነፍሰ ቅትለት ይዝፍትን ዘሎ ምክንያቱ ኣብይ ኣሕመድ በዚ ሕጂ ዝብሎ ዘሎ ንዑ ሓጊዞ ኤርትራ ክእትዉ ከም ዘይኮነ ይፈልጥ እዩ ኤርትራ ይኮነ ትግራይ ከብፅሑ ይኮነን ድሕሪ ሕጂ ግን እንታይ ዓይነት ፕሪንስፕል እዩ እንታይ ዓይነት ፖለቲካዊ መርገፂ ከም ዘሎ ትርኢ ኣለኹ ብዋጋ ኤርትራ ከብዱ ከፅግብ ከም ዝደሊ ብዋጋ ኤርትራ እኮ ገለ ነገር ጭቡጥ ክመፅእ ዝኽእል እንተዝኾንካ እኮ ፅቡቅ እዩ I hope ፅቡቅ ገይሮም ከፍ ኢሎም ክህሉ because the guy is already done እዚ ሰብ እዚ ኣብቲ ፖለቲካ ኤርትራውያን ኣብ ዝበሃሉ ፖለቲካ ገለ ውሕዳት ምስ ዝተሸጡ ሃገር ሓደስ ንዑ ክድግፍ ክብል እንታይ ዝፅሒፍ ነይሩ እስከ ኤርትራ ይሸጥ ኣሎ እንድሕር ኢልኩም ኣነስ ክሸጣ ዝገዝእ ዳሲ ነምበር ክሸጣ ኣይደልን እንዲ ኣነስ ኢሉ ነይሩ ከምኡ እንድሕር ኮንካ ትስክሊር ፅቡቅ የለን ኤርትራ ሸጥካ ከብድኻ ክትመልእ ወይ እውን ሓደ ክልተ ሰለስተ መዓልቲ ኣብ ሆቴል ፅቡቅ ክትድቅስ ብኸሙታት እንድሕር ኮይኑ ብዙሕ ገንዘብ እኳ ዝኸፍሎም ኣይመስለኒ ግን ከም ትሪእዎ ዘለኹም እቲ ዝርከቡ ተቃውሞ ዝበሃል ዝነበር ተሪፉ ዝነበረ ከመይ ሊዓን ኣሎ ባይ ዘ ወይ ኣነ ናይ መወዳእታ ዝሰሓቅዋ ነዚኣት ብዝተዛረበ ነቲ ገዜ በዓል ሚድያ ዝተዛረበሲ እንታይ ገይሮሞ መስለኒ ኣብዚ ስምዕዎ ቀይ ካርዲ ሂቦሞ መስለኒ ኤርትራ ተቃለስቲ ኤርትራውያን ብዛዕባ ናይ ባሕሪ ሕቶዋነት ምር ሕቶ ተጠቃምነት ምር ሕቶዋነት የብልኩም ስለዝበልካ ክሰጎካ ናንቴላ በቃ ክትስጎ ጥራይ ዘለ ከምኡ ከይትብላ ካልካ መቸም ክብርኻ መሬትካ ኣሕሊፍካ ይትህብ ወይ ከዓ ኣሳሕኮ እውን ኣይትገብርን ስለምንታይ በቃ ዘይተፍቅድልና ሕቶዋንነት ዘይበልኩምና ትብል ሃገር ከወይዳ ገዲፍካ ምፅያ ካለ ዘይብላ ይዛርብ ስትሬት ፎርወርድ ክዛረብ ሽጉር እንታይ ይዛረብ ትዛረቡ ዘለኹም እንታይ ኢኹም ትፈርሑ ባ ሓቂ ንምዝራብ ካብቲ ዘሎ ዝኸይድ ዝነበረ ሰብ እንተወሓደ ኢነው ክትቃወም ትኽእል ኢኻ ሰብ ክቃወም ይኽእል ግን ኣብ እንታይ ረጊፅካ ኢኻ ትቃወም ዘለኻ ንሰብ ኣብ ሉላውነት ናይ ሃገር ትርዳእ ዶ ኣይትርዳእን ተኣምን ዶ ኣይተኣምንን እዩ ሓንቲ ዘረባ ነይራ ወላ ኣነ ብተደጋጋሚ ዝጠቐስክዋ ኣብይ ኣሕመድ ከም ፀጋ እዩ ነዚ ርሳል ኢልዎ እየ ዝብል ኣነ ከም ሓደ ገለ ይኮነስ ከም ፀጋ ኤርትራ ስለምንታይ ንዝብል እቲ ደንበ ተቃውሞ ዶ ወይ ተቃዋሚ ደ ወይ ገለ ዝብል ዘሎ ሰብ ኩሉ ሰብ ሓደ ዓይነት መረዳእታን ሓደ ዓይነት ዕላማ ዘለዎ ከም ዘይኮነ ንዓይ ድሕሪ ዝተወሰነ ግዜ ነፂሩለ እዩ ኣብታ ባቡር እቲኣ ኩሉ ዓይነት ማልያ ዘለዎ ሰብ ይኣትዩ ዘሎ ስለዚ ገለ መድረክ ክፍጠር ክኽእል ኣለዎ ማልዩ ክፍለጥ እቲ ሰብ እዚ ሕጂ ኣብ ምፅእዋ ዘሎ ንፁር ዝኾነ እዩ ኣብ ኤርትራ ቼንጅ ዲሞክራሲ ከምፅእ ገለ መለ ዝበሃል የለን ኣይኔት ሲ ባሕሪ ይደሊ ኣለኹ ኣነ ዝውንኖ ሓይሊ ባሕሪ ዝገብረሉ ዘይከይከፈልኩ ዝጥቀመሉ ብጥርሑ ክጥቀመሉ ዝኽእል ሓይሊ ባሕሪ ይደሊ ኣለኹ እዩ ዝብል ዘሎ ናተይ ዝኾነ ቅድሚ ሕጂ ድማ ናተይ ዝነበረ ንዑ እየ ዝደሊ ዘለኹ ይብል ኣሎ ምስኡ ኮይኖም ድማ እወይ ይግባኣካ እዩ ዝብልዎ ሰባት ኣለዉ እዞም ሰባት እዚኣቶም መን ምዃኖም ፈሊጥካ ኣለኻ እንታይ ዓይነት ዕላማ ነይሮም እዚኦም ዲሞክራሲ ኣብ ኤርትራ ክመፅእ ህዝቢ ኤርትራ እኮ ተጨቁይኑ እዩ ዘሎ ዘገለገለ ይብል ነይሮ ነው ናይ ህዝቢ ኤርትራ ሕቶ ህዝቢ ኤርትራ ፀገም የብሉን ኣብ ምቾት እዩ ዝነብር ዘሎ ትራንኩሎ ኩሉ ምቾት ኣለዎ ዝብል ሰብ ዝብል ኤርትራ እውን የለን ምናልባት ሓደ ካብ ፍልኽ ዝተበገሰ ዝዛረቡ ህልው ኾን እዮም ዝበፅሐ ሰብ ህዝቢ ኤርትራ ብዙሕ ሽግራት ይሓልፍ ከም ዘሎ ይፈልጥን ይቕበልን እዩ ኩንነት ስለ ዝኾነ የግዳስ ሎሚ ስለ ዘይጠዓመካ ሃገር ይሕሊፍካ ይትብን ኢኻ ሎሚ ስለ ዘይጠዓመካ እቲ ሃገር ሎሚ ፅቡቅ ስለ ዘየላ
تهاجرنا كترة يكونت نايز مص ولد إيرتراويان ونيا نسخة أبجاز اللي خايا عندما تركبنا يتهاجر نتهاجر دما كارتا آياتات كان أبوتات كان زركبوها سريعك كارتا نسخة اللي خايا زبالة أتجرك ندق خا تركبهم كتكلا لك كتركبهم كلا حاجة مريت لك مريت كا تركب كلا عندك خا سروي لبريتو كل نجار أسافيف كا تركبهم يخات مرز دم كتقط فلو ما يدلني خا هذا جا خد قط فلو ما يدلني خا شجر كتقط فلو ما يدلني خا سلازي مبزعت إيرتراوي زلوا تجمعات النار أيه نزه هاجر بخمي كسجاجر يقلي يزبط زلوا إذا هاجر زيا أبز متس ولده كم يجرنا بزبالة من قدي لأنه كله حجاوي بوت أحيزالو لو نتا كتدفره كل نجار كتدفره كم يجرنا بتزغص ولده نسجاجر ساتهم دم تقبله نتزد له من هالبات زوم حجز لنا ولده نتهاجر تجبأ معبالا بلتقنان كنمس الله يكالنا I understand that but أنت وحده نتهاجر لو نتا كم زي تدفر تقول استغفل الله واجا إن ترد أخا كم يجر كنا بتزغص الولد تسجاجرا هذا كابتي الأمان هيتير تراين كونزلوي تعب هاجر زول محدرة سبستفل عليه من قد كردو يخليه بتأمودة in principle تهاجر كتكسل تدلل ده يتدلني زقون دولة عتو أنا هتنا أب حتى نتهاجر كتكسل كم زي تدلس قبرس لزغوني that's why أبي أحمد came as a blessing بلانه أبزون يتجارون ملي يبلو له مالو أبي أحمد مسارحتون كم عينة بروباغندا خسر حقلو بعلم نخدر رجعنا دبلوماسي سقطت هذه فترة لهم في لايك قبل عليه لا لهم نتسلسون حرينا تجري قداي نمشي قداين ولا ياو نسرع حس تجبرت عشان مسلسل لا ولا تيجي إرترا حتى العلاوة تعديها بس على سنجل عمتات إرترا يكون السودان في السودان ودي تيجي السودان إن إرترا عندنا في اللي حزنا إن إرترا لا لهم نتون تفرط أبون كم الجلية يزمزج تنا السودان جن سرعة ساعات يغير لنا مزيد تحاحز وخابي أو يكون كابقال أتون كابمعربان أسأل على نفس جمهور خيري كبيهم زريو من حتى لو نقول بزح زي حزب بس أنا الفوق يزغل زلوا بزح زي كده إثيوبيا أبغى يحب نايت تكمل من حتى أقوى بيلهم يمزانو كوجن سكحزي زخون أكل يطلع له نتنز يدقف أكادين يقولون ولا تتكمل من تسيب سلام من قدمه بكون يثير رجع سميد يمزانو حزي تلع حزي زلوا تتناي ما خلي ما بعطنا إيران زنور كنا تعري ملكع حزن بصورتي زنهي عسل الفول ملكع زي حزن هناتات يسو أو زوبا زخفاء بتعمل جزيف بزح حزب زبلة كنا تزوج كشف صغير كأول بسرعة بي تزيل عوزي بتنا عينة نجار عينة بس أنا أحمد جمهور زود أخوه كل لا سلازي تزيل عوزي بتنا كمان لك حزب نجار إحنا بي خشف فيه خفرسية تراحي زي أنا نتفق عملت كم تباع يغني لنا it's very clear تي انت يدل كم زلو أبي أحمد كم زلو مخمان نتشي راي فلتني سلازي لومي أبزا قد زيا مرقز يوت ويك بلدراهمو أواي سلو زخونه بقدميو سلازي نت أواي دما بزح نجار كنقبرو نخلي يلن I think it's story is this now إذا قد زيا بين perspective كتريا كتكلا لك there is another story that is developing after كبابينا معناته أتكرنا أفريقيا بزح نجار هذا ما بنسل زلوه launched new attacks on Saudi-backed troops in Yemen. At least 10 people were killed today. 58 were killed on Thursday during one of the deadliest attacks in years. A 2022 truce between the Houthis and the Saudi-backed government started unraveling last month. Now the latest round of violence is threatening to further shot down multiple drones launched by the Ansarullah Houthis. That's according to state media. Fighting between the rebel group and the UN-recognized government has intensified in recent weeks. The attacks took place in Marib in central Yemen and the port city of Hodeidah. At least 2 people were injured. The latest strikes come a day after the Houthis say they killed at least 45 soldiers. كم تري وزلهم أمانجو حوتن تي منجستي يمن زبحال بسعودية زدقفن كبيت زغنا كويناتي كايد كم زلون كبيت تزابو كايد كم زلون كبيت متفناني كايد كم زلون يمزون أقول زلو أزقو داي زدما بزح شجر كفتر زخل مخاني زنقر زلو بحافشة سعودية زخلو دراماتات كتقبر كلا ويون ديل استقبر الله مسقلة قبل كلاجن حوتي فتسم دمبر زبلا كم زي كونن نتدليتاتو بحيلو نكرجاجز عقم خمزلو جيريو أكتز قبر زلو أنت زهرم زلو سلازي نابيك قصة خلزو كينات زين زبل اسكانشتن كاتل 2 military camps. The rebels say they use ballistic missiles and drones to target the sites in the central and eastern provinces. Another Houthi attack on Saudi Arabia's Najran region has injured at least 11 people. The Saudi-led military coalition that backs Yemen's internationally recognized government has accused rebels of indiscriminately shelling civilian areas. 7 Saudis are among the wounded. كم تريور لهم مدقعتناتو ناب سعودية ون بمخات بزح سباتي قد كم زلو حوتي بتعميو تفني زلو أرجع فنو زخوني أكيدا يزخيد زلو يزبال زلو العلامة دما نسعودية ويكنس ناتاي فلطايسو
ናይ ስዑድያ ክዋግዎ ከም ዘይክእል ይፈልጥ እዩ سعودية سقوم تأنصار حوتك توسط كم زي تخل سلازي مور صعب بمكبار سعودية نتأكد قبل اليوم زنبرة كتكير له تخل من قدك فترة يزال زلوا إذا قد عايز دما ما يبقى حدا جنيا كون خلي جن ني نتوم ناي حوتي جن حدا أجد داس علامة زي أبط زلوا يكون اسمه زلوا محياته نزع الجزر الحقاف إيران عبيش فعنا أمريكا حيزات لهم كلا إيران زراي كوينك تطول زي تخل زل درجة السعودية بمهرام نتحقاف تقريبا كاب سعودية ربحاناتهم كروبيهم زلي زلوا بفلا يدما سعودية زقون يكون سقط قبل اليوم جراتو زنبرت كتل على اللي تخل من قدي maximum pressure فتروا لك خلوا لهم at the same time even إن السعودية زكبر زلوا بإيران وزد دفاع مخانيز نجر سكانيشتين اسمعي من توم experts. Defense agreement certainly means that these countries are trying to signal publicly that they are de-risking from relying on the United States for defensive support. In practice, what this agreement will actually lead to is unclear. The countries have stated publicly it means that an armed attack on one will be viewed as an armed attack on another. That's reminiscent of NATO commitments among NATO members. At the same time, we do have to keep in mind that Pakistan and Saudi Arabia already had a mutual defense agreement, and despite Iranian-backed attacks against Saudi Arabia, So كم تري ولا لهم exactly تبطنا بالعلا زركب زجنا زكوناتنا إيران زقبرو زلو ويون حوتون زقبرو زلو انتهي الواقع قبرو اللي يخل اندهري الكاب مجمريا حنت مسؤولك بكم حنت رباك وصلكم مساء كونكت خد كونسل تخيل is far from over and the latest attack. Okay أبزي حنت كارتا تي حوتي زقبرو زلو أواجات من يوم زرينا زلو there was this map ذكرتها مريوة نذكرتها كريكم دليلو يمن أبي يالو تري والله إيراق أبي يالو إيران أبي يالو تري والله سعود عرب كابي يالو حجي سعود عرب تقبرو زلا كونتات إذا حجي مسند ناينيتوز مثلنا إسلاماويان نيتو جلز بال نيمن ويقول أمن أبحوتي بزح ترجم زلوا كم زي كونه نمر داي زم سألكم زلوا أنت تقول ثانية باكستان سعوديان أوريدي كدان اللونيو ناينيتوز مثل كدان نيروانيو تركيا توصلوا زلا حوتي ني الأولى ونتناي سعودية أبز دفروا زلا ويون إيران الأولى ونتناي سعودية أبز دفروا زلا باكستان سلم تأيدا زيتوت so in a sense أنصار إيران زخونا نجار كجبر زي زخل كدان كم زي كونه نخرجكم ويكان نخرج أقصلكم إليه زي هذا كابتي أبز كبابينا النريو زلنا كونتاتي سلزي ودانا كبهاري مور كبير لنا خوني دمت زلوا سلزي سعودي عرب بفلا يمسحوت زلوا هذا من دنا بخمي من قد كتود دويا زي سعوديان حوتن ويكا يمنن زلهم زي أنصار الله زلهم بديبلوماسي من قدي قال على بكرة كبت زي كيلو أتقداي الناخبدة الناخررة خيط كم زغل نمجمع زعكل إذا متوصلوا زي تي زغط الكلام ربات نبستفل عليه كترجمات خليقة أنت تحوتن رياضة لناجن they are not concerned or bothered بتي زجبر زلوا كداناتن حرك حف كفز بهذا زلوا نجراتن بزح أتأذى ومن زجد سومن كم زي كونينا نرزلنا سلزي تنريو زلنا ولا ونتي بلصقنا نزكونتات نزا أجندة ستقيمو قال مدب ويكن أيون تتوهبوا ويون أشكلت ترخبز بلو زلون كم تزل يسرح يلا قال حدا نحيال وان بريفيز أنه وان دماغ وصلكم قدامنا السودان كنا بيجز يخير له السودان تيجات ماله حنتو زعبا السودان زلاد ما كل تنجر كبكم مساك تهزوا كنا تهزا متى. Senate briefing on Sudan. I can't go into any classified details, but here's what I can tell you based on public reporting. We are witnessing a humanitarian disaster in Sudan. And we, the United States, Sudan's ancient Meroe pyramids. Sudan's ongoing conflict is putting one of Africa's most important archaeological treasures at risk as preservation efforts at the ancient Meroe pyramids have come to a standstill. زي تنتاوي تاريخ ناي السودان بسنك زكينات أب حدقا كود كم زغلي زنقر زلو هذا كابتي very ancient civilization ناي أفريقيا ويونا علم كوينوز فلت ناي علمنا قال كابتم أزيما قد استبوتا تازبهال بسنك زكينات حدقا كوردا كم زغلي زنقر زلو هذا بلو لي كالاي قداينا دعم سريع نزل حدقا كورز غل من مخانو تفلتيهم دعم سريع مخانو in fact تكويناتنا تخيلوا خلو بزح بيت مذكراتنا السودان أب كارتون تاريخ زنبرة كم استسرق أي زنقر سريعنا بيك يجيلكم تقمتوا سكا قمتنا تقول صحفوا لي تي قرصتاتنا السودان أزي تاريخ أو هجر تفلتوا زلكم لذي بيت مذكراتنا توم حيزو مخاك خدوس لزي كل زنبرة بزح كابو استسرق نقرات الله أبيك يجيلكم تقمتوا قمتاتنا أبدا بيك خون خلي ليه زعمنا معناته أبيت موزيم مثال لهم من بزح تاريخ تزي بالكاوي ومبزح نقرات تزي بالكاو تو ميزيوم ترجم كله يجيني in fact تا فرنسا
ናይ ፓሪስ ዘሎ ሉቭሬ ዝበሃል ትፈልጡ ወይ ከምቲ ቬትሮስ ዝሰርሐ ኣነ እኳ ኣይከልክዎን ግን ኣዝዩ ብሉፅ ዝኾነ ደቀይ ኩሉ ግዜ ኣብዚ ዝሓለፈ ሳመር ደቀይ ከይዶም ነይሮም ብዙሕ ይዛረቡን ነይሮም ኣብኡ ሕጂ እቲ ቦታ እቲ ኣዝዩ ብሉፅ እዩ ኣብ ኣቡዳቢ ልክዕ ቅዳሕ ናቱ ሉቭሬ ከም ዘላታ ኣብ ኣቡዳቢ ገይሮማ ነይሮም ኣጋጣሚ ኣብኡ በፂሐ ነይራነ ስለዚ እንታይ ማለት እዩ የስ ሉቭሬ ክሰርሖ ትኽእል ኢኻ ኣብ ውሽጢ ሉቭሬ ግመን ኣሎ ሞናሊዛ ኣሎ ድዩ ሞናሊዛ ወይ ካልእ ኣዝዩ ኣገዳሲ ዝኾነ እንታይ ሽምለካ ዶ ቅርስታት ኣለካ ዶ ይትሕቶ ፅቡቅ ገዛ ክሰርሕ ትኽእል ኢኻ ፅቡቅ ሙዝየም ክትሃንፅ ትኽእል ኢኻ ግን ኣብ ውሽጡ ዝኣቱ ታሪካውያን ነገራት ኣለውካ ዶ ስለዚ ነዚኣቶም ልክዕ ከምዚ ኤሮጳ ጀርመን ኣብ እንግሊዝ ኣሜሪካ ፈረንሳ ናይ ኣፍሪቃ ኣርቲፋክትስ ኣገደሲ ቅርስታት ሰሪቆም ኣብ ቤት መዘክራቶም ሚልዮናትን ቢልዮናትን ዝግሕጥሎም ዘለዉ ንኣፍሪቃ ምለሱልና እንተበልዎም ድማ ድኻታት ስለ ዝኾንኩም ክትዕቅቦ ኣይትኽእሉን ኢኹም እናበሉ ዘሽክዕዎም ዘለዉ ልክዕ ከማቶም ድማ እዚኣቶም ሓደ ብሓደ ነቲ ናይ መግዛእቲ ኣቀባብ ናይ ኤሮጳውያን ናይ ካልኦትን ቀዲሖም ካብ ኣፍሪካ ከማ ክገብሩ ከም ዝፍትኑ ዘለዉ እዩ ዝንገር ዘሎ ድሓን ምስ ግዜ ኩሉ ክገሃድ እዩ ስለዚ ነዚ ከመይ ጌርና ጠጠው ነብሎ ዝብል እዚ ሰነተር ናይ ኣሜሪካ ብዙሕ ስራሕ ይሰርሕ ዘሎ to prevent it. Both sides of this terrible civil war have committed gross human rights violations, but the Rapid Support Forces, RSF, has been a particularly murderous group. In fact, it's the only party to this conflict that the United States government has determined is committing genocide in Sudan. Last October in El Fasher, they killed 6,000 people in just 3 days. Now there's another town that's been surrounded. El Obeid. ቫን ሆለን ዝበሃል ሰኔተር እዩ ናይ ብሓቂ ንፍዑ እዩ ኣትሊስት ኣብ ጉዳይ ናይ ሱዳን እቲ ቀንዲ ዓብይሉ ኣፉ ከፊቱ ዝዛረብ ሰብ ምዃኑ እዩ ዝንገር ብዙሕ ግዜ ድማ ምፅርኩም ኣለኹ ሕጂ እውን እንተኾነ ኣብ ልዕሊ ኢማራት ፀቕጢ ክግበር ከም ዘለዎ ምክንያቱ ዳዕመ ሰሪዕ ቅድሚ ሕጂ ኣብ ዝተፈላለየ መድረኽ ህልቂት ናይ ሱዳናውያን ዝፈፀመ እዩ ሕጂ እውን እድል እንተረኺቡ ዝገለደ ህልቂት ክፍፅም ዝኽእል ስለዝኾነ ነዚ ጠጠው ምባል ናይ ኩልና ሓላፍነት እዩ እናበለ ይዛረብ ዘሎ ስለዚ ነዛ ኣብ ዕቤት ዘሎ ኩነታት እውን ዝያዳ ተኩሮ ሂብና ዕላማ ነቲ ማርኮ ሩቢዮ ነቲ ስቴት ዲፓርትመንት ናይ ኣሜሪካ ፀቕጢ ምግባር እዩ ንምንታይ ንዳዕመ ሰሪዕን ከምኡ ድማ ንኢማራት ኣብዚ ጉዳይ እዚ ጠጠው ከብላ ምክንያቱ ኢማራት ብወቅዒ ነዚ ዳዕመ ሰሪዕ ትሕግዞ ንሰያይሉ ዓብይሉ ዝዛረብን ነቲ ናይ ኢማራት ንኸይትጥቀስ እናዓበሰቶ ትኸይድ ዝነበረ እናገላልሀ ብዓለም ደረጃ ሽሞም ምፅዋዕን ምስቲ ሕማቕ ተግባራት ኣብ ሱዳን ዘሎ ምትሓሓዝን ዝለዓለ ኣጀንዳ ከም ዝኸውን ዝገብር ዘሎ ሰነተር እዩ ዋላ እኳ ብባይቶ ደረጃ ዓወት ተዘይረኸበ እቲ ዝገብሮ ዘሎ ስራሕ ኤክስፖዝ ናይ ምግባር ስራሕ እውን ኣቃሊልካ ዝርአ ኣይኮነን ስለዚ ሂር ዊ ኣር እቲ ኩነታት ከመይ ኢሉ እናተጠናነገን እናተቀያየረን ይኸይድ ከም ዘሎ ኢና ንሪኢኩም ዘለና this is going to be very important I don't think ኣብ ዘበነ ዶናልድ ትራምፕ ኣብ ልዕሊ ኢማራት ዝኾነ ይኹን እገዳ ክውሰድ ዝኽእል ኢለ ኣይግምትን ግምት የብለይን ከምኡ ግን እንተወሓደ ኤክስፖዝ ምግባር ነቲ ነገር ከተጋልፆ ምፍታን ንባዕሉ ኣገዳሲ ምዕራፍ እዩ ሰራዊት ሱዳን ምስቲ ዘለዎ ናይ ምግስጋስ ዓቕሚ ብፍላይ ድማ ምስ ቱርኪ ምስ ዑድያ ከምኡ ድማ ምስ ፓኪስታን ነዚ ስሉሳዊ ኪዳን ድብለኩም ፀናሕኩ ካብ ሰለስቲኦም እዩ ዝረብሕ ዘሎ ለይተስ ካብ ሱዳን ዝወፁ ዘሎ ፅቡቅ ዝኾነ ኣርመርድ ቪሄክልስ እዚ ምዕቡል ዝኾነ ኣፅዋራት ትሪእዎ ዘለዎም ድሩዓት መኻይን ማለት እዩ ካብ ፓኪስታን ከም ዝገዝኡ سعودية فاند زجبرته تباهيلو حنت جزء تزاري بده حرق تسريزات جنزب سينا جلست تبعله ويل انتسنسو انتسكال كم تري وزن لهم أطوارات معبول دروعات مخايل نسراوي السودان كباكستان استجازة كم زاتهم يزن جرزلو أزيد ما نتوز جبر وزلو تعطي نتوز جبر وزلو مقصات استوات وخ جبر زخل خونين نبل عفشة سراوي السودان أبصبوق أكاومان نبصبوق جزجاز كم زلو يزن جرزلو تصفان جبر أتقول داي بزك أصيلهم نتي زلو كنتات ناب عوض كبصحوه نبعلو كم زعينة مورال كبوم زخل نجارات مرأيهم وناقداسي كيناتنا السودان مبزحت جزء أبقول أقول من سلازة فتسم كم زعينة مخاين عبي أستوغاتو كله خمزغل تدعم سرعون كم خمزلوات فلطيهم إمارات نبعلوكم سلازة سرح كمتات اللوي سلازي this could be something نتوكنتاتون نتعود كيناتون تغيير زخل مالتي كل نجار نارانا نتحازنا كان كيدنا نفتن زلنا معناته زياتهم بمولهم زي تزوبانا زتحاز نجاريو إرترا دما ببزح من جدي كابز قدايات زي كتصلوا تخليع قربابتنا نريو لنا إذا قربتنا ناتنا بزح حدا جاز اللون بدهوز اللون قبل المخانو نتكونتات أستوعي الكاميراي أقداسي كون نسجر نبتي كون زخل ويون أقداس كونتات ناخو نزمت زلو كونتات ناي تجراي كمان ما إثيوبيا
حكينا تقالي زخفت خفوه مكلا لي رخص كيف تجمع تلها أمان عالم زرعون ثلاثة نقراتين حدا عشان يفكح توصل لك تخناي عشان يفكح بارنت قبل يلك أفتحتي تزجز كذا الحيل بارنت قبل يلك تقبل لك صار كم إسرائيل خمس فلت ثماتين كم باري هذا ما زو تقرأي كم فلت بارنت يقبل بارنت زي يقبل محاولة سوي عين قبل لو مين قبل صراحة يقبل تراوي تقرأي تسلفوا العلامة حنتنا عن تزربا مستناي دبرتين حوست الكيا ملؤ سلي زباكا داخلنا سعرنا هنا تسامينا هنا كفيك يا مسواتي تخفل الله حزون وهم هيك أصدقني لك هذي كنت مزلنا تنعل تسلف بالنازل عليكم ودينا هنا راويتون أفلتوا احنا بيقالنا ديت ود لو أخس لزلنا حدث سوء أصل لزلنا في أننا دحين زي نكاس أسوينا تهاجر بالأنسان يحلو سراويت تهاجر بدي سراويت تقرأيني نلوك وإنا زمينا لو هنا فلتنا نحن سكنا ليندل كله فلتي هزون النجارو قال لي مدرسة فلتي من ديري بأنا ودينا هنا داخلنا سعرنا هنا تسامينا هنا تزرباتي بسمعوا لهم يهم ودينا هنا نحن ስለዚህ እዛ ጉዳይ እዚያ ብልጽግና በተደጋጋሚ ሓፍኮፍ ዝብሉላ ዘሎ ጉዳያ ወዲና ኢና ምባል ሓንቲ ካብቲ ኣገዳሲት ምዕራፍ ናይዚ ኩነታት እዚያ እያ ስለዚ እቲ ብፍላይ ሰራዊት ናይ ትግራይ እኹል ደሞዝ ዘይብሉ ኣብ መኸተ ዘሎ ስለዝኾነ ነዚ ኩነታት እዚ ስቕ ኢሉ ኣብ ግንባር ኮፍ ኢሉ ንዓመታት ከምቲ ናይ ዓቢ ደሞዝ እናበልዐ ዝነብር ስለዘይኮነ ሓደው ነቲ ዝደልዮ ዘሎ ዕላማ ከተግብር እንተዘየለ ድማ ናብ ገዝኡ ክኸይድ ካሊእ ህይወቱ ንክገብር ክገድፍዎ እዩ ዝደሊ ስለዚ እቲ ጉዳይ ድማ ግዳ ሓቂ ካብ ናይ ሎሚ ንላዕሊ ክምችኦም ስለዘይክእል ብልፅግና ኣብቲ ዝለዓለ ደረጃ እዩ ዘሎ ብልፅግና ኣመና ሽግር ገጢሞ ስለ ዘሎ ክገብሮ ዝኽእል ሓደገኛ ውሳነታቱን ምስ ትበሃል ከድሊ ሓደ ብፋኖ ዝመፁ ዘሎ ድምፂ ድማ ክንሰምዕ ኣብይ ወድቋል ሽኝቱ ነው ቀብሩ ነው የቀረው ኣብይ ወደቀው ወደ ንጹህ አማራ የተኮሰ ቀን አብይ አህመድ የወደቀው አጨብጭበን ረጃጅም ሰንደቅ ዓላማዎች ዘርግተን በለውጥ ተስፋ ውስጥ ነን በደስታ የደገፈውን የአማራን ህዝብ የከቀን አብይ የወደቀው ሀገር የገነባውን የአማራ ህዝብ ጠመንጃ አልባ አድርጌ ጉልበት አልባ አድርጌ ትጥቅ አስወርጄ ቀበቶን ፈትቼ ባሪያ አደርጋለሁ ብሎ ያሰበቀ ኣቢ ወድቕ ደኸውን ኢልኩም ንትግምቱ መልሲ ክበኩም ኣቢ ዝወደቐ እዩ ቀብሪ ናቱ ጥራይ ተሪፉ ዘሎ እዩ ዝብሎም ዘሎ ምክንያቱ ኣቢ ዝወደቐሉ መዓልቲ ሕጂ ደይኮነ ንህዝቢ ኣምሓራ ንቃልሲ ኣምሓራ ኣብ ህዝቢ ኣምሓራ ዝተኮሰሉ መዓልቲ ንቅልፅም ናይ ኣምሓራ ሃገር ዝሃነፀ ኢትዮጵያ ትበሃል ዝሃነፀን ኣምሓራ ዝኸድዓሉ መዓልቲ ኣብ ልዕሊ ሲቪል ዝተኮሰሉ ንዓና ንቃልስና ንብረትና ኢድና ንግርናን ኣሲሩ ሙሩኻትን ውዱቃትን ክገብረና ዝሓሰበሉ መዓልቲ ሽዑ ይወዲቑ ሕጂ ይኮነን ዝወድቕ ዘሎ ጥራይ ናይ መወዳእታ መረጋገፂ ናይ ውድቀቱ ኢና ከነርእዮ ንደሊ ዘለና ዝመስል ዘረባ እዩ ዝዛረብ ዘሎ እንታይ ዘርእየካ እዚ ኣብይ ኣሕመድ ከቢድ ብፍፁም ክነዓቕ ዘይክእል ብድሆ እዩ ኣብ ቅድሚኡ ተገቲሩ ዘሎ እንድሕሪ ብኩሉ መንገዲ ከምዚ ዓይነት ኣቕሊ ፅበት ክፈጥረሉ ዝኽእል ጉዳይ ይፍጠር እንተሎ እንታይ ክገብር ክኽእል ትብሉ ኣብይ ኣሕመድ ኣትሊስት እሲ ንኩላቶም ኣብ ሓደ ግዜ ተዋጊኡ ክስዕሮም ከም ዘይክእል ፍሉጥ ነገር እዩ እዚ you cannot do this so እንታይ ክገብር ክእል ከም ኣልተርናቲቭሊ እንታይ ክፈጥር ክእል እንድሕሪ ኢልካ እዛ ዘረባ እዚኣ ሕጂ ምናልባት ንሓቅነታ ንግዜ ክንገድፋይና ግን ምስትውዓል ዘድልያ ኮይና ግን ትስምዓኒ listen to this one ንፋኖን ንናይ ኦሮሞ ናፅነት ኣርሚ እዚ ብጣዕሚ ጥንቃቐ ንራእዩ ሱር መሪሕነት እውን ብጥንቃቐ ከተሰምዕዎ እዚ ይደሊ መላእ ህዝቢ እውን ከዓ ኣብቲ መወዳእታ ዘቕምጦ ኣሎ አይቶ ገበርዎ ዘምፅዎ ለውጥ ኣሎ የለን ዝብል ሕዚ ብልፅግና ንፋኖን ንናይ ኦሮሞ ናፅነት ሰራዊትን ድርድር ሓቲቱሉ ሕዚ የዙ ዘሎ ናይ ኦሮሞ ናፅነት ሰራዊት መልሲ ሂቦም ኣሎ ፋኖ መሊሶም ዘይመለሱን ኣይፈለጡ ህወሓት በይና ነተፋ እዩ ዝብል እቲ ዕላማ ናይቱ ሽማግለ መላኽ ኦፍኮርስ ንዑ ክንረዳዳ ንኽእል ኢና ገለን እዮም ክብልዎ ከምኡ እዮም ዝብልዎ እውን ኦላ እውን ከምኡ ኢሎም ይመሊሱ ዘሎ ክንረዳዳ እንተኮይና ኦሮሞ ነፃ ክወፅእ ክእል ኣለዎ ኣብ መፂና ኣብ ቴብል ኣብ ጠረጴዛ ዙርያ ክንደራደር ክንከል ኣለና ሽግግር መንግስቲ ክምስረት ኣለዎ ኢሉ ፋኖ እንታይ ይብል ክንሰምዕ ኢና
እትዋና ዓላማ ናይዙ ሕዚ ሽማግለ መልኣኽ ግን ንዕኦም ሓዚኑሎም ኣይኮነን ሰላም ደልይውን ኣይኮነን ህወሓት በይና ነተርፋ እዩ ኤርትራውን ዕርቂ እምበለዮም ኢሎም እምበር ባዕሉ ኣወል እውን ነጊርና ዝሓለፈ ንሕና እውን መረዳእታ ነይሩና እዩ ከታተል ስለ ዝኾንና መሪሕነትና እውን መረዳእታ ኣለዎ ተሓቲቶም እዮም ደጋጊሞም ይሕተቱ ኣለዉ ምስ ሱዳን እውን ከምኡ ዓይነት ይምኩር ኣሎ ሱዳን እውን ኤርትራ እውን መኪሩ ንዓፋር እውን ሊኢኹሎም እዩ ንኣገው እውን ሓቲትዎም እዩ ናይ ኣገው ኮሚኒኬሽን መፅኡ ኣብዚ ነጊርና ነይሩ ናይ ኣዴን ኮሚኒኬሽን ለሚና እዩ ንዑ በቃ ሕቶኹም ከም ድላይኩም ከነስተኣናግድ ንኽእል ኢና ጥራሕ ምስ ህወሓት ይትስርሑ እሶም ተገንፀልቲ እዮም በይንኹም ገሊፎም ኹም ክኸዱ እዮም ይብሎም ንቅማንት ለሚንዎም እዩ ንፋኖን ኦላን ከዓ ይኹሎም ኣብዚ ብሱል መራሕ እንታይ ይገብር ክንሪኦ ኢና ክንመኻኸረሉ ንኽእል ኢና ክንዕግዝ ንኽእል ኢና ናይ ሚድያ ስራሕ ግን እዚኣ ካብ ምሕላፍ ወፃኢ ካሊእ ክትኮን ስለዘይትኽእል እዚኣ ንሕልፍ ኣለና ፅብቕቲ ዘረባ ህወሓት በይና ነተርፋ እዩ መቸም ኣብዚኣ እዋን እዚኣ ንክንዲዚ ተቃሊሱ ምስ ኣቢ ተረዳድዩ ቁም ነገር ክገብር ዝኽእል ኣሎ ኢለ የምን ስለዚ I think እቲ ኣብይ ኣሕመድ ኣብ ከቢድ መዋጥር ስለ ዘሎ ብዙሕ ነገር ክፍትን ከም ዝኽእል ብዙሕ ገንዘብ ኢንቨስት ክገብር ከም ዝኽእል ነዞም በላዕቲ ውዳቕ ዝበሃሉ ናትና እውን ትሪእዎም ኣለኹም እዞም ኣብ ፈቐዱ ከይዶም ኣብኡ እቶም ብቐረባ ክትሓዙ ዝኽእሉ ይሕዞም ኣሎ እቶም ካልኦት ግን ኩነታቶም ስለ ዝርዩ ዘለው ናብ ዘብልዎ የብሎም ሰጥ ኢሎም ኣብ መድረኾም ኮይኖም ኖ ኣብ ቀብርኻ ንዓኻ ፈንቂልና ኢና ረብሓና ከነውሕስ ዝብል ዘረባ ሒዞም ዘለው ወላ ሓንቲ ክገብሮም ኣይክልኒ ዘሎ ስለዚ ኩሉ ንሪኦ ዘለና ጉዳይ ኣብይ ኣሕመድ ብዙሕ ነገር ክፍትን ከም ዝኽእል ኣብ ብዙሕ ነገር ክኣቱ ከም ዝኽእል ከም ርዱእ ጌርና ክንወዘ ክንክእል ኣለና ምክንያቱ of course he is desperate ኣብ ከቢድ ዝኾነ ሲቹዌሽን እዩ ኣትዩ ዘሎ ከቢድ ዝኾነ ፈተና ገጢሙ ኣሎ ስለዚ ነዚ ፈተና እዚ ንኽወፅእ ብዙሕ ነገራት ክፈታትን ከም ዝኽእል ኩሉ ሰብ ኣብኡ ከሎ ክግምቶ ዝኽእል ነገር እዩ ያ ኣሰቢና ምርኣይ ከድልየና እዩ ማለት እዩ ካልእ ኣብዚኣ ሓንቲ ነይራትኒ እንታይ ከሪአኩም ደልየ ፀኒሐ ይመስለኩም there was this ናይቲ ኣብ ዘለኩም ሓደ ዘይፀሪ ሰብ ኩሉ ግዜ ከምኡ ጥራይ ዝገብር ክነብር ክሳብ መዓልቲ ሞቱ ከምኣ እናገበረ ክኸይድ እዩ ሰብ ዛብ ዝስምዕዎ ተዛረቡ ክዛረቡ ይኽእሉ እዮም ባንዳይ ግዛዕ ምዛዕ ዝኾነ ነገር ክብሉ ይኽእሉ እዮም ኣጀንዳና ተላዒሉ ክሻብ ዝሓርፍ ትግራይ እዩ ትግራይ ግን ንበይኑ ኣይኮነን ኣብ ትግራይ ዘሎ ፕሮብሌም ተተፈቲሑ ኣብ ኢትዮጵያ ዘሎ ፕሮብሌም እውን ክፍታሕ እዩ ኢንፋክት ብናተይ ኣረኣያ ኣብ ትግራይ ዘሎ ፀገም ተተፈቲሑ ናይ ቀርኒ ኣፍሪቃ ፕሮብሌም እውን ክፍታሕ እዩ ኢለ ዝኣምን ስለዚ እሱ ብምዃኑ መቦቀለ እውን ስለ ዝኾነ ትግራይ ማእኸል ገይረ እየ ዝሰርሕ ትግራይ ማእኸል ገይረ እየ ዝዛረብ እዚ ክንገብር ከለና ግን ብትዕግስቲ ዝስራሕ ስራሕ እናሰራሕና ኣብቲ ህዝቢ በፂሕናዮ ዘለና ደረጃን ተኣማንነትን በፂሕና ኣለና እዙይ ማለት ኩሉ ነገር እንደገና ልዕልና ህዝቢ ሓፋሕ ክነብሎ ኢና ማለት ኣይኮነን በብደረጃ ኢና ንኸዶ ነገር ኣሎ መንግስቲ ምስ ኮና ንልዕሎ ኣጀንዳን ቢሮ ኣብ ኤርትራ እዩ ዝኸውን ኢሉ ነይሩ ቅድሚ ሕዚ ኣብ ዝተዛረቦ ነገር ማለት እዩ ቅድሚ ትውግእ ኤርትራ ከም ትመርሑ ገይሩ ተዛሪቡ ነይሩ ጀነራል ናይታ ሃገር ከምኡ እውን ድማ ሎማዓንቲ እቲ ውግእ ተተጀሚሩ ደጀንን ግንባር ዝበሃል ነገር የለን ኩላትና ኢና ክንሃልቅ ኢሉ ተዛሪቡ ነይሩና ምናልባት ብቲ ናይቲ ስርዓት ባህሪ ድማ ክንሪኦ ከለና ኣብይ ኣሕመድ ጨፍጫፊ እዩ ኣብይ ኣሕመድ ጨካኝ እዩ ኣብይ ኣሕመድ ዓዲ ተጠፍአት ምንም ኣይመስሎን እዩ ምክንያቱም ቅድሚ ሕዚ ኣብ ትግራይ ኣብ ዝነበረ ኩናት ብደንብ ጌርና ርኢናዮ ነርና ኣብ ግንባር እንዳተዋግዑስ ድሮን ኣብ ከተማ ነራ መፅያቱ ትወቅዕ ክንደይ ሲቪላት ክንደይ ንጹሃን ኣብ ገዝኦም ዝነበሩ ክንደይ ሓራሳት ክንደይ ህፃውንቲ ቆልዑ ሞይቶም እዮም ብዙሕ ነገር ያብፅሑ ሕዚ እውን ኣጥፍቶ ጠፊ ድሮን እኔኒ ኣጥፍቶ ጠፊ ዳንኤል ብትግርኛ እንታይ ከም ዝኾነ እርግፀኛ ይኾንኩን ኢለ ኣጥፊካ ከምኡ ድሮናት እኒኦንና ከም ዓዲ ኢና ንጠፍ እንዳበለ እዩ ዘፈራርሕ ወይ ኩሉ ግዜ ዝዛረቦ ማለት እሱ ብከይድ ንሪኦ ነገር ኢና እና ንኤርትራ እውን ከምዘይ ሓድጋ ንሱዳን እውንና ኣብቲ ቀጠና እንታይ ዝኸውን ይመስለካ እዚ ውግእ እዚ ናበይ ዘምርሕ ይመስለካ ሓደ እቲ ነዚ ንብሎ ዘለና ኣብ ሓደጋ ዝኾነ ምናዳ ዓሻ ሰብ ክዛረብ ከሎ ፅላእ ክዛረብ ከሎ እቲ ናይ ብሓቂ ምስሉ እዚ እዩ ናይ ብሓቂ ድልየቱ ከሪአካ ከሎስ እመኖ እዩ ዝበሃል ኣይ እዚ ስስኢሊ ባዕሉ ከም እንዳበለ ከሎስ ኣይገብርዎን እዮም ኣይበሃልኒ ማለት እዩ ሕጂ እንታይ ድኸውን ዘሎ ናይ ዓቕሚ ጉዳይ ዳ እምበር ቀደም እውን ምገበርዎ ቀደም ከዓ ገይሮሞ እዮም እዚ ዝረኣናዮ ናይ ትግራይ ናይ ሕጂ እዩ ናይ ኤርትራ ናይ 30 ዓመት ክንብል ንኽእል ናይ ትግራይ ከምኡ ናይ 30 ዓመት ክንብል ንኽእል እቲ ጭካነ ሓድሽ ነገር ኣይኮነን ንህዝቦም ነምሓራ ኩን ንኦሮሞ ኩን ንሕስያ ድገብሩ ይኮነን ሓይልታት ምክልኻል ኢትዮጵያ እንዲ ትበሃል
مودعتا زاسك حجنا أمنت ولا ني إيرتراسي فدرشن أفريسوم كفل هاجر جرام كجزء خلوا إثيوبيا إلى من جزء وانيرم نهزب إيرتراسي هزبنا إلى من جزء خلازي كم تجبو نهزبهم من جبت شوفني رم مالتي بقى قناتهم نتقرأي بدأ ترتر هزبنا إن دولة متشوفوه نخال حجي اتمكن خال إثيوبيا دبهال بجاكا نوشت إناتي دبلو هزبي نخال متشوف سريح مس كينيا تواجي فلت مس سوماليا مس السودان تواجي فلت قال مس سوماليا تا حنتي أبسياد بار ورير نام سولبتي أبتي 7 شعات عندي قال دخون درلو قدمي 5 عام درجة قريب الله شو عامس قبرو انتي كل دلالي زغلو بقى دنيا تلو نحنا جاقانوينا نحنساب مسناي عدوا قال قد تحزوه في التنو نحنا قال كله اير فورس نا ايتيوبيا زي اير فورس دبدبن قالن بجاكا هزبا يدبلون خالد شفشف حانت دبدب يفلتني زنا ايرترا تግራይስ እና ኤርትራ ጉዳይስ ከምዚ ንሕና እኮ ኣብ ኣስመራ ኮይኖምሲ ዝናዮ ዓድና ኢትዮጵያም ድብልዎ ነይሮም ሽዑ ከም ግብኡ ሲቪል ዎር ከማ እንድበሃል ነይርበቲ ክትረኽ ከሎ ሕጂ እቲ ጭካን እንታይ ደር መስለክ ኩሉ ሲ ንህዝቡ ልጭፍጭፍ ሰራዊት እምበካል የለን ኣብ ኢትዮጵያ ኣብና ትግራይ ጉዳይ ትራእዩ መንግስቲ ናይ ትግራይ ካዝ ናይ ሕጂ ስለዝኾነ ርኢና ኢና ሰራዊት ተባሂሉ This is actually so beautiful. داني بيلا جرجلي توام نمنتاي كمان حل مكل خالنا إثيوبيا يبلو أنت من كلا خالي شاف إثيوبيا سراويت يشاف سراويت كبهال زقبو اسكت عيت قال شمد ليلو وهنا ياتو تاريخو زبله تواقيو زاد حنالو غزي يبلو تاونكو عوتي لمز اسواي كو عدوا غلغل زبلو تاونكو عوز رايو لا سايا انا 7 شعات من الصوماليا زغبروا علم ملو حق غزي يدحينوا in fact ابتاني عدواون حجز كم زنبرو ينقر ندي لحد كبير ترانز مسطر يكونس كاب دغون حجزات نيرومي بز خوين بتجن ازيوم سبازياتهم حماقنا مغبار عقم زلوومن تمكرو زلوومن مخانو صبو غيرو يسمعوا مالو تغارو دما انتي كغبر كم زخلنا ابي من غار زد اليوم يمسلن they already know this ስለዚህ እነዚህ ኩነታት እዚ ኩሉ አስተቢልካ ምርአይ አገዳስ ኮይኑ ይስማዓኒ እንተ ተአብስ ገብሮ ዘሎ ንጽምዶ ዝመጽ ዘሎ ከጅፍ ጽምዶ ይመጽ ከም ዘሎ ስለ ዝፈለጠ ይለንከነ ነዞም ትርክ ምርኪ አልገፊፍ አኪፍ ዘሎ ህዝቡም አይደጅም የትግራይ ህዝቡም አይደጅም ጽምዶ የቀረበ አፍሪካ ስጋት ነው ስሜን በየነገር ወይም ደግሞ የትግል ስሜን ውፉ ይባላሉ የኢቢአይኤፍ የፖለቲካና የዲፕሎማሲ ኃላፊ ነኝ በመጀመሪያ የብርጌድና አመዱ አመጣጥ ወይም አጀማመር በትንሹ መግለጽ ፈልጋለሁ ከምዛ ትሪዋ ዘለኹም መቸም ናይ ሰሙኑ ዝና ረኺብሎ ፋሒላቶ እንዲያ ነራ ጉዳይ ድሮ اليوم من يرون أنا أذكر من زلوا جن أبز حلف يوم سي سما يوم معبل ينام زبلو قطريا معبل زبهلون يروم تجرج يوم ديهم كانوا أتحلالي فوهم دي خوينا عبس كميز جورم زلوا قطريا معبل زبهلون مس يوم يروم بعرب جلد زاربو جد ما زيوم تراخيبا مالو كمي أتاقو دايجن anyway كم دريو زلهم نعبي أجنداتنا نعبي زدلين تاسمدو فحن تبل كوجت سمدو ساتهم قاد جبرو زلوا أنا خزي فتن بمبال زت كملوا زلوا كنا تاتينا نرزلنا and this is just another propaganda نتي زلوا كنا تات كن دخون يسقرني أنا تبع هلا زقبر زلوا حكى هاي شابت propaganda تجارب تعميم تحجز زلوا كنا بنغلينا أنا تكون تات معرنا ترديهم مسلو በኦሮምኛ እዩ ተዛሪብዎ ኦሮምኛ ዝፈልጡ ተርጉሞም ሰሪሖም ኣለዉ ሓንቲ ቪድዮ ከሪአኩም ኣይወፀትን እታ መረዳእታ ሙልኣ ቁራፅ ቪድዮ እዮም ወፂኦም ዘለዉ ምስ ኦቢኤን ዝገበሮ ቃለ መሕተት እዩ ቁራፅ ቪድዮ ኣውፅኦም ኣለዉ ተመልከት ሞቲ ባህር ነጋሽ ጉልሱን ዶሬ ደማ ኦሮሞ ኤርትራ ኬሰት መጋሊ ግጆ ዘኩመ ካንሼ ባሬንቱ ያንቲ ዋይ ቦረና ባሬንቱ ማልቤ ኩፍ ነቃ ሞጋሰኒ አንድ ነጥብ ያዙልኝ እንግዲህ ኤርትራ ላይ ያነጣጠረ ነው ይሄኛው የባህር ነጋሽ ንጉስ ዶሪ ይባላል ኦሮሞ ነው እሱ አለ አንድ ትልቅ ከተማ ደግሞ ባሬንቱ ትባላለች
ይህንን ባሬንቱ ያሉት ከቦረናና ባሬንቱ ምን ስለሚያውቁ ነው ይህንን የሰየሙት አለ። ተመልከቱ። የባህረ ነጋሽ እንግዲህ ባህረ ነጋሽ በኢትዮጵያ ታሪክ ስንማር እንግዲህ አብዛኛው ቦታው ኤርትራ ውስጥ ነው። ባህረ ነጋሽ የሚባለው ከመረብ መላሽ ባህረ ነጋሽ ይሄ የዛ አካባቢ ባህረ ነጋሽ ወደ ይሄ ጥያቄ የቀይ ባህር ጉዳይ ነው። የቀይ ባህር ጉዳይ ነው። የአብይ የቀይ ባህር ጥያቄ የዩኤኢ ቀይ ባህር ጥያቄ አሁን በአፋን ኦሮሞ መጥቶ የባህረ ነጋሽ ያኔ ንጉስም ኦሮሞ ነው ዶሪ ይባላል አለ። ከተሞችም ባሬንቱ ይባላሉ እዛ አካባቢ አለ። አው ባሬንቱ ይባላል አለ ቦታ መቸም ምኽንብሊና ነዚያቶም ክትምልስ ክትብል ብጣዕሚ እንዲኻ ትዳኸም ከምዚያ ትሪእዎ ዘለኹም እዮም እዚኦም ኤርትራ ናትናያ ክብሉ ስኽፍ ዘይብሎም ካልእ ክብሉ ስኽፍ ዘይብሎም I don't know ክብልዎ ዘይክሉን ክገብርዎ ዳኒ እኳ ኢልዋ ፀኒሑ እዩ ኩሉ ነገር እውን ክገብሩ ዝኽእሉ እዮም ዓቕሚ ስለ ዘይሃቦም ጥራይ እዩ ዓቕሚ ስለ ዘይረኸቡ እምበር ምባል ጥራይ ደይኮነስ ምግባር እውን ክገብሩ ዝኽእሉ እዮም ስለዚ let's be clear on this and ንሕና ነቲ ዘሎ ኩነታት ናብቲ ህዝብና ንሓልፎ ኣለና ህዝብና ነቲ ኩነታት ብዝግባእ መንገድና ተረድኦ ይኸይድ ኣሎ ካብ መዓልትና መዓልትና በርህልና ይኸይድ ኣሎ ሸፋቱ ናትና እናፈለጥና ንኸይድ ኣለና ምክንያቱ ክንደይ ሸፋቱ ከም ዘለዎ ኣብዛ ዓዲ እናበርሃልና ይመፅእ ኣሎ ክንደይ በላዕቲ ውዳቃት ተጓሒፎም ዝነበሩ ብሽም ኤርትራ ዝሽቅጡ ዝነበሩ ንሕና እኳ እቲ ሰብ እኳ ዝባሰ ፈሊጥዎም ነይሩ እዩ ግን ገለገለ ዘይፈለጥዎም ዝነበሩ ፅቡቅ ገይሩ በሪሂሎም ክኸውን ተስፋ ንገብር ስራሓት ናይ ኣቶ ሸይጣን ምዃኑ እዩ ዝንገር እዚ ስራሓት እዚ ናይዚ ሰብ እዚ ምዃኑ እዩ ዝንገር ዘሎ ነዞም ኣብ ኣዲስ ኣበባ ኣኪብዎም ዘሎ ልፋል ገፊፍ ናይዚ ውፅኢት ምዃኖም እዮም ዝንገሩ ዝኾነ ንሕና ናይ ሎም ኣርእስቲ በዚ መንገዲ ከነሪአኩም ኣብዚ ከምዛዝን ክንፍትን ኢና ከም ወትሩ ላይክ እናገበርኩም ሰፖርት እናገበርኩም ክትሕግዙና ፃውዒት ንገብር ኣጋይን ብዙሕ ድኻም ብዙሕ ግዜ ሂብና ንሰርሖ ዘለና እሞ ሓግዙ ደግፉ ርእቶኹምን ሓሳብኩምን ግደፉ መዛ ደርፊ እዚኣ ክገድፈኩም እየ ይቐኒየለይ ታንክ ዩ ቨሪ ማች አቦ ባይ ፈርኒ ገረማና